ኣውሳም ጆለሪ። ጆለሪ ኣውሳም ቤት መሸጣ ወርቂ። ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባእ ይብለኩም። ወርቃውነት ኣውሳም ጆለሪ ብዝኾነ ምኽንያት ዘየወላውል ትሕዝትኡ ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ። ጽቡቕ ኮንኪ? መራ ሽኮር። ክጽቡቕ ኮይነ? ናይ ብሓቂ። መራ ሽኮር። ካብ ኣውሳም ጅሎሪ። ኣብ ዕዳጋታት ዓለም ብጽርየቱን ጽባቄኡን ዝሻመውሉ ቀዳማይ ዓይነት ወርቂ እዩ። ዋው፣ መራ ጸቢቕኪ። ሓቂ? መራ ገለ ዓይነት ሽኮር። ኣውሳም ጅሎሪ። መራ ሸኪርኪ። የቐንየለይ። ካብ ኣውሳም ጅሎሪ ዓዲግካ ንግዜ ዘማዕረግካኒ። ወትሩ ደሃይኩምን ጠለባትኩምን ንምስማዕ መስመር ቴሌፎኑ ክፉት እዩ። ብቁጽሪ 00 15 12 80 94 4 59 ደውሉልና። ምስ ሙሉእ ምስጋናን ጥዕናን ንዓኹም። ኣውሳም ጆለሪ ቤት መሸጣ ወርቂ። ከይሓምቁ ትጽቢት ምስ ኩንነት በበይኑ እንተኾኖም ኣጆኹም በልለይ ከይሓስቡ ደኒኖም። ይትረፍ ዘዕበየኩም እቲ ሩህሩህ ወላዲ ይናፍቐኩም እዩ ሩባን ኩርባን ዓዲ። ከመይ ጌራት ማይ ዝዓንገለ ሓመድ ተፋቐሩ ብለኩም ኣይተውሕዱ ዘመድ። ከምኡ በሊ ዕፎይ ተላኣኺ ፈውሲ ናፍቖት ክስንሎም ደልኪ ሕቑፍለይ ሰዓምለይ በሊ ፈውስሎ ናይ ናፍቖት ቆስሊ። ሰላም ሰላም ፍቱዋት ተኸታተልተይ፣ ከመይ ቀኒኹም? ደሓን ዶ ቀኒኹም? ክራማት ከመይ ይገብር ኣሎ? መደባትና ኸ ከመይ ኣሎ? ከመይ ሓዲርኩም እናበልኩ ሎሚ ኸ ናበይ ትብል መደብና ፈሊምና ኣለና። ንምሉእ ትሕዝቶኻ ምሳና ወዓሉ። ከየቋረጽኩም ረኣይዎ። ኣበይ ኣለና ገምቱ በሉ። ቀዳመይቲ ሕቶ እያ ኮይና ዘላ እዚኣ። ትፈልጥዎ ገምቱ። ረኣየኩም ኣሎ ዶ እዚ ጽቡቕ ቦታ? እዚ ዘሎ ዛላ ዛላ ተገይሩ ዘሎ፣ እዚ ብጣዕሚ ጽቡቕ ዝበቁል ዘሎ እኽሊ፣ ኣብቲኣ ዘላ ዲጋ መስትያት ኮይኑ ዝስምዓካ፣ እዘን ዓድታት በትን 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 ዘለዋስ ኣበይ ኮን ይኾና? ሓቂ ዘረባ ኣነ ዋላ ኣይፈለጥኩወንን። ሰብ ክሓትት እየ። ሕጂ ነዚ ዘለናዮ ከባቢ ከላልየና ዝሓውና እኮ ካሜራ እንድዩ ተሰኪሙ ዘሎ ትርእይዎ ኣለኹም፣ ግን ደሓን። ሰላም። ሰላም ሓፍትና። ከመይ ሓዲርካ? ሰላም ዶ? ደሓን ዲና? ሰላም፣ እግዚኣብሔር ይመስገን። ሕጂ እሞ እዘን ዘለናየን ቦታ ጽቡቕ ጌርካ ኣላልየን። እሺ። እዚኣ ንሪኣ ዘለና ቅድሜና ዓዲ ሓየሎ ትበሃል። እዛ ገዲፍናያ ዝመጻና እወ። ዓዲ ሓየሎ ትበሃል። ሕራይ። ብድሕሪኣ ዘላ ጉሪታት ትበሃል። ጉሪታት። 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 ጉሪታት ከዓ ድሕሪኣ። እወ። ድሕሪ ዓዲ ሓየሎ። ድሕሪ ዓዲ ሓየሎ ዘላ። እዚኣ ምሳና ዘላ ኣብ ጥቓና ዓዲ ገሽናሽም ትበሃል። ገሽናሽም፣ እወ። እዚኣ ቅድሚኣ ዘላ ዓዲ ዘሩ። ደቂ ዘሩ። ደቂ ዘሩ። እወ። ብድሕሪኣ ዘላ ዓዲ ተከሌዛን ትበሃል። እታ ቁሩብ ትረኣየና ዘላ። በቲ ርሑቕ ዘላ። እወ፣ ርሑቕ። በዚኣ ዘላ ከዓኒ ገሽናሽም ኢና ዘለና። ሽዑ ብድሕሪኣ ደቂ ዘርኡ ኣሎ። እወ። ሽዑ እኒኦ ከዓ ዓዲ ተከሌዛን ዓዲ ተከሌዛን። በቲ ንረኽቦ ዲና? እወ፣ ክትረኽቦ ኢኹም። ጽርግያ ጽርግያ ክትከዱ ከለኹም 13 ኪሎ ሜተር እዩ ካብዚ። ሽዑ እዚኣ በዚኣ ምስ ሓለፍኩ ዓዲ ተከሌዛን በዚ እንታይ ኣሎ? ደቀምሓረ ትበሃል እዚኣ በዚ ዘላ። እቲ ከተማ? በዚ ጌርካ ትኸይድ ዲኻ ንደቀምሓረ? ኖ፣ ኖ፣ ደቀምሓረ ዞባ ዓንሰባ እዩ እዚ። ኣሃ፣ ደቀምሓረ ዞባ ዓንሰባ። እወ፣ በቲ ዘለኻ ደቀምሓረ ገላ ንብሎ ንሕና። ናይ ዞባ ወይ ከዓ ደቡብ። ዞባ ደቡብ። ሓቅኻ። ክልተ ደቀምሓረ እዩ ዘሎ። ኣረ ብል የቐንየልና ብጣዕሚ። ገንዘብ ክንሓፍና። ሕጂ ዘለናዮ ቦታ ግን ገሽናሽም እዩ። እዚኣ ረጊጸዮ ዘለኹ እንታይ? እወ። ዓዲ ሓየሎ? ሓየሎ ገሽናሽም ብሓደ ሓየሎ ገሽናሽም። እወ። ኣብ መንጎኡ ኣለኹ? እወ፣ እዚኣ ካብዚኣ ሩባ እየን ዝፈላለያ ማለት። እወ፣ ካብዚኣ ሩባ እየን ዝፈላለያ። ኣረ ብጣዕሚ እየ ዘመስግነካ። እንታይ መንገዲ ምስ ወዲ ዓዲ ድዩ ዝበሃል? የቐንየልና። ገንዘብ ሓፍትና። ፍቱዋት ተኸታተልቲ ኸ ነዚ ቦታ እዚ ትዝክርዎ? ኣብዚ ዝዓበኹም ኣብ ገሽናሽም ድዩ? ዓዲ ሓየሎ ድዩ? ብድሕሪኣ ዘላ እሞ እንታይ ኢልካያ? ጉሪታት? ኣብ ጉሪታት ድዩ ሽማ ጽቡቅ ገይረ ዘይጽናዕክዋ ከይትኹርዩ ሓድሻትኒ ኮይና እያ። ሽዑ ኣብቲኣ ኸ ደቀምሓረ ኣላ። ደቀምሓረ ሓንቲ ጥራይ ትፈልጡ ዝነበርኩም እስከ ኢድኩም ሓፍ ኣብሉ። ክልተ ደቀምሓረ እዩ ዘሎ፣ ናይ ዞባ ዓንሰባን ናይ ዞባ ደቡብን። ሕጂ ኸኣ ናበይ ምዃንና ቀስ ኢለ እየ ክነግረኩም። ናብ ሓደ ቦታ ክንከይድ ኢና። ንዓናይ ምሳና። ከምኡ በሊ ዕፎይ፣ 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 ተስፋኽን ኣትርሪ። ሕማቖም ንዝደለ ደቀምሓረ ኢና በጺሕና ዘለና ሕጂ። እዚኣ ትሪእዋ ዘለኹም ዓዲ ደቀምሓረ እያ ትበሃል። ኣብ ዘረባ ኣነ እኳ ሓንቲ ደቀምሓረ ዘላ እንድዩ ዝመስለኒ ነይሩ። ደቀምሓረ ዲሲ። እዚኣ ኸኣ ደቀምሓረ ትበሃል ናይ ዞባ ዓንሰባ ምጭውቲ ዓዲ እያ። ትሪእዎ ኣለኹም፣ እዚ ኣኻውሕ፣ እዚ ኣእማን ገለ ክጽብቕ። ባህርያዊ ነገርሲ ማራ እዩ በቃ መሳጢ። ክንዕልል እንዲና ጸኒሕና ምስዚ ኣውቲስታይ እዚ። እዚ ኣስማት ኣብ ዓድና ዘሎ ኣስማት ናይ ዓድታት እዚ ተደጋጋሚ ኣሎ። ንኣብነት መንደፈራ፣ መንደፈራ እታ ንፈልጣ ዓባይ ከተማ መንደፈራ ኣላ። መንደፈራ ኸኣ ቅድሚ ዓዲ ቀይሕ ምብጻሕካ ኸኣ መንደፈራ ዓረት ትበሃል ኣላ። ዓዲ ንፋስ እውን ይደጋገም። ከምዚ ሕጂ ክንሪኣ ዝጸናሕና ደቀምሓረ፣ ሓድሽ ዓዲ ዝበሃል ከኣ ኣብ ብዙሕ ዓድታት ኣሎ። ሕጂ ዓዲ ቆንጺ ኣነ በዚ ናይ ጻዕዳ ክርስትያን ሕልፍ ኢልካ ኣላ ዓዲ ቆንጺ ትበሃል። እሳ ዝፈልጣ ካልእ ዓዲ ቆንጺ ትበሃል፣ በዚ ናይ ሰገነይቲ ኣላ ዓዲ ቆንጺ፣ ሕልፍ ኢልካ ሰገነይቲ ዓዲ ቆንጺ ትበሃል ኣላ። ሕጂ ንስኹም ከኣ በቲ ትፈልጥዎ ከባቢ በቲ ከምዚ ክስቶ ትበሃል ብኸምዚ ኣላ ብኸምዚ ኸኣ ኣላ ኢልኩም እስከ ንገሩኒ። ክጽበየኩም እየ ሓደራኹም። ሕጂ ከም ትዕዝብተይ ኣነ ኣብቲ ኮመንት የንብቦ እንዴ የቐንየለይ በቲ ትጽሕፉለይ ኩሉ እቲ ትብልዎ ኸኣ ክገብሮ እየ። ማሚና ምባል ገድፎ እየ ሓቅኹም ኣደይ ከለኒ። ክብላ ዝደለኹ ግን ኣብቲ ኮመንት ወላ ንስኹም ኣንቢብኩም ኣብኡ ነንሕድሕድኩም ትቀያየርዎ ሓሳባት ስለ ዘሎሲ ኩልና ብሓንሳብ ኮይንና ንመሃር እንታይ ደኣ እሞ። ኣነ ከማን ካብቲ ናትኩም ትዘራረብዎ ዝነበርኩም ብዙሕ ፈሊጠ ኣለኹ። ዓዓድኹም ትላለዩ ገለ። ናበይ ናይ ዓዲ መጽእ ኣለኹ ፈሊጥኩም ኣለኹም ዶ? ዓዲ ተከሌዛን እንሀለትኩም በዛ ቅድመይ ኣላ። ዓባይ ጽብቕቲ ከተማ እያ። ደቂ ዓዲ ተከሌዛን ከመይ ኣለኹም? ዓድኹም የርእየኩም ኣለኹ። ናፍቖትኩም ኣውጽኡ፣ ክሳብ ብኣካል ከይመጽእኩም ትርእይዋ። ብሓፈሻ ኸኣ ንዓዲ ተከሌዛን መጺና መደብ ክንሰርሕ ስለ ዝኾንና ተጸበዩና ኢኹም። ሕጂ ግን ሰላም። ኣቱ ከለኻ እቲ ኣግራብ፣ እቲ በቃ እቲ ሓምላይ ነገር ገለ ኩሉ ምስጠካ መዓት እዩ። ዓባይ ከተማ እያ፣ ጽፍፍቲ እያ እዛ ከተማ። ዋላ እቲ ኣሰራርሕኡ ገለሲ ከምዚ ናይ ጋሽ ባርካ ነገርሲ ኣለዎ። እቲ ምሻሎ እቲ ሓምላይ ምዃኑ እቲ ናይ እዚ ትሪእዎ ኣለኹም እዚ ማግራብ ሰጥ ኢሎም ተር ኢሎም ሰላም ዝብሉና ዘለዉ ኮይኑ ይስምዓካ ምሽ? ጎፍጓፋት እዮም ከኣ። ደቂ ዓዲ ተከሌዛን ፍሉጣት እዮም፣ ሕዉሳት ገለ ስለ ዝኾኑ። ኣብ ከባቢና ዓቴ ዝብል ሳጓ ዘለዎም መማህርቲ ገለስ ነይርና ኸውን እዩ። ኣብ ሳዋ፣ ኣብ ኮሌጅ፣ ወይ ኣብ ዝኾነ ኣሃዱታት ወይ ኣብ ዝኾነ እንታይ ዝበሃል ዓቴ ኢልና ንፈልጦም ኣዕሩኽ ወይ መሓዙትሲ ነይሮምና ኾኑ እዮም። ከምኦም ትዝክሩኸ? ብሽም ደቂ ዓቴ እስከ። ሎማዓንቲ 1 መስከረም ስለ ዝኾነ ኸኣ ብዝኸድናዮ ባንዴራ መልኪዓ እያ ዘላ። እዘን ከተማታት ብባንዴራታት መልኪዐን እየን ዘለዋ። ናይ 1 መስከረም እዚ ክረምቲ ሲ ኣብ ኩሉ ይመስለኒ። ልክዕ ከም ናይ ወኪ ናይ ዓዲ ንፋስ ናይ ብቐዳማይ ዝኸድናዮ ናይ በለዛ ገለ ግመ ምሽ ነይሩ። በዚ ከማን ግመ ኣሎ፣ ቁሪ ከማን ዛሕሊ ገይሩ። ኣስማት ናይ ዓድታት ሲ ገሊኡስ ክስሕበካ መዓት ምሽ። ሕጂ ናይ ብቐዳማይ ዝነበረት ዓደንጎዳ፣ ዓደንጎዳ ኬፍ ኣለዋ ምሽ ዶ? ዓደንጎዳ ምስ ማማ ባህጉ ጽቡቕ ግዜ ኣሕሊፈ። ንስኹም ከ ከምኡ ዶ ሓሊፍኩሞ? ጽቡቕ ዶ ምኽርታት ናይ ማማ ባህጉ ከመይ ረኺብኩሞ? ናይ ኣደይ ባህጉ ክብል እየ። ማራ መሳጢ ምሽ? ዋላ ሼር ክትብልዎ ርእዮ ኣለኹ ኣብ ቲክቶክ ኣብ ገለ። ከምኡ ጌርና እስከ ናብ ኩሉ ነብጽሓዮ፣ ኩሉ ሰብ ክመሃረሉ ኣለዎ። ለባማት ኣዴታትና ከም በዓል ኣደይ ባህጉ ኣብ ዝኸፈትናዮ ክጸንሓ ኣለወን። መታን ልቦናና ክዓቢ፣ ህይወትና ክስራዕ። ዝግመ ረኣይኩም ኣሎ ዶ? በዚ ላዕሊ እሞ ከዓ ሽፍን ኢሉ እዩ ዘሎ። ልክዕ ከምቲ ናይ በለዛ ናይ ኳዜን ምሽ ብግመ ሽፍን ኢሉ ነይሩ። እዚ ከባቢ ከዓ ረኣይዎ ሽፍን ኢሉ እዩ ዘሎ። ዝቐረበ ቀረባ ጥራይ ኢኻ ትርኢ። ሕጂ ዓዲ ተከሌዛን ወዲና እንታይ ኢና ክንጅምር? ቁልቁሎት ታሕቲ። እኮ እዚ መንገዲ እንዳፍርሓና እንድዩ። ንስኹም ከዓ ብጸሎት ደግፉና ኢኹም እምበር ኣውቲስታ ረኣየካ ኣሎ ድዩ? ተጠንቂቕካ ኺድ። ትህወኽ እዩ ዝብሉ። ክራ ወክ ጥራይ መሲልና ነይሩ፣ እስኪ መንበር ብሃገር እያ ገሚማ ዘላ። ግመሲ ሃገር ብሃገር እያ ተሸፊና ዘላ። ዕፅፍ ትብል። ሽዑ ንየማን ጸኒሕካ ናበይ? ንጸጋም። ጸጋም ጸኒሕካ ንታሕቲ። እስኪ ኮይኑ ይስምዓካ፣ ከምዚኣ ፈትንዋ ኢኹም። ኣብ ጠይዋይ ዘለዎ መንገዲ ክሳድካ ኣውፂእኻ ክትከይድ ከለኻ ትነፍር ዘለኻ ኮይኑ ይስምዓካ። ምስቲ ንፋስ ነዚ ጨጉርኻ ምሽ ቅጥቅጥቅጥቅጥ የብሎ። ሸው ኣረ ዝነፍር ዘሎ ኮይኑ ተሰሚዕኒ። በሉ ንቐጽል መንገድና። ሰዓቡ። እዚ ግመስ ትኪ መሲሉ ኣብ ውሽጢ ኮይና ኣቲና ኮይና። ኣጣል ረእይወን ኣብ ገቦ ሓኺረን። ሰላም፣ ኣበይ ቦታ በጺሕና ኣለና ዝወደይ? ኣበይ ቦታ በጺሕና? እዋ። ዓዲ ቀረጽ። ሸው ካብ ኣሕልፍ ኢልና እንታይ ኣሎ? ባዶርሆ፣ ስንዱኣ፣ ድዋርባ። እንታይ፣ እንታይ? ጀረትዋ። እንታይ ዝበሃል ኢልካኒ? ዊና። ኦ፣ ዊና ትበሃል ዓዲ ኣላ በዚ? ኧረ፣ ዓዲ ገብርዮስ። ኢራ? ኢራ ኸ ብሕጂ ክንፈልጠን ኢና። ዋይ፣ መዓት እሞ ጽበየኒ ዘሎ። የቐንየለይ በሉ። ዓዲ ቀረጽ ሓሊፍና፣ እዚኦም ቆልዑ ዝሓበሩና ዓዲ ቀረጽ። ሽዑ ብድሕሪኣ ኸኣኒ ሽንድዋ ኣላ ኢሎምና ኣለዉ። ናብኣ ገጽና ኢና ንኸይድ ዘለና። ግመ እንዳፈኾሰ እንዳተዘርዘረ ከይድልና ኣሎ። በቲ ኸማኒ ውይ፣ ኣብቲኣ ጸሓይ በሪቓ ትረኣየኩም ኣላ፣ በይና በሪቓ፣ ማይ ጉድነስ። ከምዚ ዓይነይ ዝሪኦ ዘለኹ ዶ ረኣዮም ህሉ? ክጽብቕ። እቲ ካልእ ግመ ተሸፊኑ፣ እቲ ካልእ ክስታይ ምሻሉ ቁሩብ ድብን ኢሉ ኣሎ። ንሳ በይና ጸሓይ እንዲ በሪቕዋ ኮይኑ ውልዕ ኢላ። እንታይ ደኣ ናይ ሆይ ሆይ ቀሪቡ ዲ ኮይኑ? ከመይ ኣለኹም? ኣበይ ዓዲ በጺሕና ኣለና? ዓዲ ቀረጽ ኣይወዳእናያን? ከፊት ዘላ ዓዲ መን ሽማ እዛ ጓለይ? እምባዶርሆ? ካልኣይቲ እምባዶርሆ ኣላ ድያ? ካልኣይቲ እምባዶርሆ ረኺብና ርሑቕ ከይከድና ራእዩ። እምባዶርሆ ምሽ ኣብቲ መጀመርያ ካብ ኣስመራ ውፅእ ምስ በልና ምሽ እምባዶርሆ ረኺብና። እምባዶርሆ ላዕላይ፣ እምባዶርሆ ታሕታይ ከዓ ዝበሃል ኣሎ። ሕጂ ክልተ እምባዶርሆ ከዓ ኣለዋ። በዚ ኣጋጣሚ እዚ ክሕብረኩም ዝፈቱ ዓዲ ቀረጽ ኢና ስቲል ዘለና። እዚኦም ቆልዑ ሪኢኹሞም? ሆየ ሆየ ቀሪቡ። ቻው። ኣለኹም ዶ? ምሳና ዶ ኣለኹም? እዚ መንገዲ ጥውይዋይ መንገዲ እሞ ከመይ ረኺብኩሞ? ኣብ ጽቡቕ ግዜ ኢና መጺና። ተመላኺዑ እዩ ዘሎ እዚ ተፈጥሮ። ግመ ተመስገን፣ እቲ ግመ እኮ ከፊትልና እዩ ሕጂ። እዚ መንገዲ ምስ ግመ ከዓ መሊሱ ምኸበደ ነይሩ። ሕጂ ግን ግመ የለን። ጥውይ፣ በዚኣ ኸድካ ጥውይ፣ መዓት ምጥውዋያት እዩ ዘሎ። እዛ መንገዲ ትሪእዋ ኣለኹም፣ ቅርጺ ሰሪሓ ልቢ። መዓት ቆልቋል ኣሎ ኣብዚ ረኣይዎ። ኣብዚ ገረብ፣ ኣብዚ ጎቦ። ሆየ ሆየ ኸ ቀሪቡ እዩ ዘሎ ሕጂ። በዚ ኣጋጣሚ ንኹልኹም ኣብ ዘለኹሞ ርሑስ በዓል ናይ ዮሃንሰ መስቀል ክኾነልና እናተመነኹ ኣቐዲመ ማለት እዩ። ኣቐዲመ። ነቶም ንዮሃንስ ኣቕርብ ኣሎ ኢልኩም ቆልቆል ቆሪጽኩም ኣንቂጽኩም ትቕርቡ ዝነበርኩም መዓስ ኣብ ከመይ እዋን ኣብ ከምዚ ሕጂ ዶ ትጅምርዎ ነይርኩም ትኾኑ? ወላስ ኣቐዲምካ ኢኻ ተንቅጾ? ተዘክሮታትኩም ከመይ ኣሎ? እስኪ ዘክሩ። ሆየ ሆየ ብፍላይ ካብ ቆልቋል። ሕጂ ኣብዚ ዘለናዮ ቆልቋል ዝበዝሖ ስለ ዝኾነ ንኣውደ ኣመት ንሆየ ሆየ ክኸውን ኢልኩም ቆልቋል ተዳልዉ ዝነበርኩም ከመይ ኢኹም ትገብርዋ ነይርኩም? ንገሩና በጃኹም። ንውልቅኹም ሒዝኩሞ እቲ ፍልጠትኩም ጽቡቕ ኣይኮነን። ኣነ እብለኩም ኣለኹ። እምበኣር ሃብረ እንቋቋ ኢና በጺሕና ዘለና ፍትዋት ተኸታተልቲ። ሃብረ እንቋቋ። ሰላም በሊ ሰላም። ናፍቆት ኣለዎ ልዕሊ እቲ ዝብልዎ፣ ሻቕሎት ኣለዎ ምንጻር ዝስንዎ፣ ምባራ ምንዳ ሪሞም ዝናፍቕ። ደቂ ሃብረ እንቋቋ ኸ ተዘክሮታትኩም ኣሓድሱ በሉ። ዓድኹም መጺና ኣለና። መቸም በዚ ዘይሓለፈ ሰብ የለን እንድዩ። ንሳዋ ክትከይድ ከለኻ በዚያ መንገዲ እዚኣ ስለ ትኸይድ፣ እዚ ከባቢ እዚ ዋላ ናይ ሓንቲ መዓልቲ ተዘክሮ እዚ፣ እዚ ዝመስል ጽባቐ መቸም ኣይሃስስን እዩ ካብ ኣእምሮ። እስኪ ዘክርዎ በሉ። ብፍላይ ካብ ካልእ ከባቢ ዝመጸ ሰብ በዚ ክሓልፍ ከሎ፣ ወይ እታ ከምዚኣ፣ ወይ እታ ከምዚኣ እንዳበልካ ኢኻ ትሓልፍ። እስከ ክንደይ ካባኻትኩም ኢኹም ኣብ መንገዲ ደቂስኩም ትኸዱን ቦታታት እንዳስተማቐርኩም ነቲ ተፈጥሮ እንዳኣድነቕኩም ትሓልፉን ከ? ከምዚ ከማና ዶ ትኾኑ? እቶም ደቂስኩም ትኸዱ እኮ በዚኣ ገይረ ክርእየኩም እምበር ክሓልፈኩም ኣሎ። ብዙሕ ብዙሕ ከይሓልፈኩም ከምዚኣ ገይረ ክማወተልኩም እየ ኣነ። እዘን ከብቲ ረኣይወን። እዘን ኣውጋዲ ትርእይዋን ኣለኹም ዶ? ባልዋ ኢና በጺሕና ዘለና። ሃብረ እንቋቋ ወዲእና፣ ሕጂ ኸዓ ባልዋ ኢና በጺሕና ዘለና። ደቂ ባልዋ፣ ከመይ ኣለኹም? ደሓን ዶ ትኾኑ? ሰላም እንዳበልና ንኸይድ። ተዘክሮታትኩም ከመይ ኣሎ? ባልዋ ዝበዝሐ እዋን ኣውቶቡሳት ዘዕርፋሉ ናይ ቁርሲ ገለገለ ዝኾነ ቦታ እዩ። ከም በዓል ጋሕቴላይ ማለት እዩ። ባጽዕ ክትከይድ ከለኻ ምሽ ጋሕቴላይ ተዕርፍ ኢኻ። እዎ፣ እዚ ኸዓ ርእይዎ፣ እዚ ሩባ ዝበሃል ዶ? ሩባ ዓንሰባ ገፊሕ። ሕማቖም ንዝደለይ፣ ክፉኦም ንዝደለይ፣ ስምረቶም ንዝጠልብ። ዝበዝሐ እዋን ኣብ ሩባ እዩ ዝበቁል ሳግላ። ሳግላ ዝበሃል ገረብ ትፈልጥዎ ዲኹም? ኳፊሊት ገይሩ ዘሎ። ንስኹም ትፈልጥዎ ተኾይንኩም ግን ጸሓፉለይ። ደሓር ኣብ ዝመጽእ ነቶም ዘይፈለጥዎ ክነግሮም እየ። ዓዲ በርበረ እንታይ ማለት እዩ ትፈልጥዎ ዲኹም? ደቂ ዓዲ በርበረ ኣለኹም ዲኹም? ዓዲ ሽዕት ሕድራይ ፍሩታ ካብዘን እንድሕር ዳኸድካ ከለኻ ኩሉ ግዜ እንታይ እሞ እዚ ፍሩታታት ገለ ብዙሕ በዚ ዘሎ። ሕጂ ኣነ ካብ ዘይትውን ጀሚረ ኣለኹ። ዋ፣ ከም ምብላዕና ኢሎም መዓንቲ ንቐደም በሉ። እውን ማንጉስ ኣሎ፣ ኣራንሺ ኣሎ፣ ሌሞን ኣሎ ኢላትና ሽኮሪና ሓፍትና። ሕጂ ዘይትውን እንዳበላዕና ንሕና እንዳ ማንጉስ፣ ኣብ ማንጉስ ግን ሕጂ እዋን ኣይኮነን። እዚኣ ኸ ርኣይዋ። ሽዐት ሕድራይ ዝበሃል ቦታ እዚ ኸ፣ እዛ ዓዲ ሽዐት ሕድራይ። ሩባ በዚ እዩ ዝሓልፍ። እዚ ዓዲ ብጀርዲን ገለ እዮም ዝኸዱ ዝኾኑ። ኣጓዱ ገለ ረኣይዎ። ጽቡቕ። ኩለን እተን ኣጓዱ ኸዓ ሓደ ዓይነት እየን ዝመስላ። ሽዐት ሕድራይ ዝበሃል ዓዲ ኢና በጺሕና ዘለና። ገረብ ናይ ማንጎ ገጅፍ መዓት እዩ። ተስተውዕሉ ዲኹም ትሪእዎ ኣለኹም እዚ? ሕጂ ግን እዋኑ ኣይኮነን ማንጎ ኣይሓዘን እምበር ብጣዕሚ ገጅፍ ገረብ እዩ። ቆጽሉ ብዙሕ እዩ። ዓቢ ገረብ እዩ። ኣብ ጥቓ ሩባ ገለ እዩ ከዓ ዝበቁል። እዚ ማይ ደኣ ካብዚ እንዳሓር ረእዮ ማይ እንዳበዝሐ እንዳበዝሐ ይኸይድ ኣሎ። ኣዚ እዚ ቆልዓ ዶ ይሕጸብ ኣሎ። ትምዒት ኢና። ናደም በሉ በሉ። ሕጂ ድማ እንታይ ኢና በጺሕና ዘለና? ዓዲ በርበረ። ዓዲ በርበረ ኢና በጺሕና ዘለና። ደቂ ዓዲ በርበረ ተዘክሮታትኩም ኣሕድሱ። ኣብዚኣ እንታይ ኢኹም ትገብሩ ነይርኩም? ኣተዓባብያና በብኸባቢና ጽልዋ ኣለዎ ምሽ? ሕጂ እንድሕር እቲ ከባቢ ዘይትውን ዘለዎ ኣራንሺ ዘለዎ ኮይኑ ዘይትውን ኣራንሺ ትኣሪ፣ እንተ ደኣ እቲ ከባቢኻ ናይ ክስታይ ኮይኑ፣ ናይ ጉስነት ኮይኑ፣ ናይ ከብቲ ጥሪት ገለ እንድሕር ኮይኑ፣ ከምኡ ከከም ከባቢኡ። ሕጂ ኣብዚ ከባቢ ዝዓበኹም ከኣ ከመይ እዩ ነይሩ ናትኩም? ኣዕልሉና፣ ንገሩና፣ ኣብ ኮመንት ጸሓፉልና። ዓዲ በርበረ ተዘክሮታትኩም ኣሐድሱ በሉ። ብበርበረ ዶ ኾኑ ወላስ ብኻልእ ቋንቋ? ሕጂ እዚ ከባቢ እኮ ዝበዝሐ ከም ዝመስለኒ ብብሌን እንድዩ ሽም ወፂዎ። እቲ ትርጉም በርበረ ሲ እንታይ ትኸውን? ብምንታይ ቋንቋ? ትፈልጥዋ እስኪ ጸሓፉልና በጃኹም። መቸም ዒላ በርዕድ ኣለሊኹማ ትኾኑ ኢኹም ባዕልኹም። ዒለ ኢና በጺሕና ዘለና። ደሓን ዲኻ? ወዲ ዒለ እያ። ዒላ በርዕድ ከኣ ልክዕ ከም ናይ ዓዲ ተከሌዛን ዓዲ ምሽ ኣሎ፣ ናይ ዒላ በርዕድ ከኣ ዒለ ኢና ንብል ነርና። ኣብ ሳዋ ደቂ መስርዐይ ዝነበራ፣ ደቂ ሓይለይ ዝነበራ። ሕጂ ንስኹም ከኣ ተዘክሮታትኩም ኣሐድሱ። ጸባ ናይ ዒላ በርዕድ መቸም ካብዘን እንዳሃብና ክንብሎም ጸባ እክብ ኢለን እየን ከኣ ዝኸዳ። ስነ ስርዓተኛታት ኣጣል እየን። ጸባ ናይ ዒላ በርዕድ ዝዝክሮ ክሓፍስ መዓት፣ ክጽብቕ መዓት፣ ክጥዕም መዓት። ሕቶ ኮይኑ ተሰሚዕኒ እኮ። ደቂ ዒላ በርዕድ ጸባኹም ብጣዕሚ ሓፊስ ዝነበረ ኣይትሻቐሉ፣ ከምኣ ኢላ እያ ዘላ ብሓፋሳ። ኣስቲና ክንብል ኢና ሕጂ ሓደ ገዛ ኣቲና ዋላ። ዒላ በርዕድ ከዓ ዋላ ኣራንሺ ከዓ ኣለዎ። እዚ ጀርዲን ብድሕሬና ዘሎ መንገዲ ደብረ ሲና ከዓኒ ገዳም ደብረ ሲና ክትሳለሙ ትኸዱ ዝነበርኩም በዚ መንገዲ እዚ ተዘክሮታትና እንዳሓደስና ንኺድ። ጥዑም ግዜ፣ ጥዑም እዋን። ሕጂ ኸኣ ሩባ ዓንሰባ ኢና በጺሕና ዘለና። ዒላ በርዒድ ሓሊፍና፣ ዓዲ በርበረ ሓሊፍና፣ ዒላ በርዒድ በጺሕና ምሽ? ድሕሪኡ ዒላ በርዒድ ሓሊፍና ኸኣ ሕጂ ሩባ ዓንሰባ ኢና ዘለና። ካብዚኣ ሕልፍ ኢልካ እንታይ ትርከብ? ሓሊብ መንተል። ናይ መወዳእታ ናይ ሎማዓንቲ ጉዕዞና፣ እታ ክንበጽሓ ዝተበገስናያ ዓዲ ሓሊብ መንተል እያ። ኣብ ሓሊብ መንተል ንገብሮም ንጥፈታት፣ ኣብ ሓሊብ መንተል ንውዕሎ ውዕሎን እተን ንረኽበን ኣዴናን ብሓንሳብ ኮይንና ክንሪኦ ኢና። ምሳና ጽንሑ። ሕጂ ሩባ ዓንሰባ ካብ በጻሕናሲ፣ ሩባ ዓንሰባ ሰላም ከይበልናዮ ከይንኸይድ፣ ሰላም ክንብሎ፣ ማይ ክንሕጸበሉ ኢና ንወርድ ዘለና። በብቑሩብስ ጓል በረኻ ኮይነ እየ። ቁልቁለት ኣየፍርሓኒ፣ ገለ ይፍርሓኒ ኮይነ እየ። ውይ፣ እዚኣ ራእይዋ፣ እዛ እምኒ ብሪቕሪቕ ትብል። ጸርባ ዶ ኸኣ? ውይ፣ ማይ ክጥዕም። ድምፂ ስምዕዎ። ስማዓኩም ዶ ኣሎ እዚ ድምፂ? ጽንሑ፣ ጠጠው ምስ በልኩ ክስማዓኩም። ኣነ ይብሸኩም ድዩ? ኧረ፣ እዚ ድምፂ ከስማዓኩም እየ፣ ረኣይዎ። ክጥዕምስ? እዚ እንዳሰማዕካ ትድቅስ? ኣይርዳእካን፣ 4 ሰዓት ወላ ደቂስካ። ወይ፣ ጽብቕቲ እምኒ ኸኣ ረኺበ። ኦ፣ ውይ ክትጽብቕ። ራእይዋ በጃኹም። እምኒ ሩባ ረኺበ እየ። ሓጽባ እሞ። እዚኣ ኣብዚኣ ጥቓይ ዘላ ትረኣየኩም ኣላ። እዚኣ እንታይ ኮይና ከምኣ ኮይና ኣላ ራእይዋ። ከቢባ ዕሙቕ ኢላ ዘላ። መታን እቲ ማይ ዝግ ክብል ንኽሰትይዎ ኢሎም ዝገብርዋ እንድያ። እዚኣ ሕጂ ውሕስቲ እያ ንኽትሰትያ። እምኒ ኣብኣ ጽንሐለይ እሞ። እዚኣ ጌርካ ጥዑም ማይ። ጥዑም ኖርማል ማይ። ናባኻ ተመጺእ እንታይ ይኸውን? ናብኡ ክመጽእ ዶ? ይወስደኒ? ኣስግረና ባ። ሽዑ ብምንታይ ክምለስ እየ ደኣ እሞ? ጭሩሩ እዩ ዝብለካ እግሪ። እዋ፣ ኣኽለኒ። እውይ፣ ጭሩሩ ኢልኒ። ደሓነይ። እውይ፣ በስመ ኣብ። ፈሪሐ። ከምኡ ሕሸን። ንላዕሊ እዩ ዝጥመት ምሽ? ውይ፣ ዕውልውል ኢልኒ እዩ ልበይን ርእሰይን። ምሽ ዶ ልብኻ ከምዚ ክብለካ እንድሕር መግቢ ዘይትፈትዎ በሊዕኻ ምሽ ዕግርግር ይብለካ እዩ። ኣብዛ ርእሰይ ከማ ተሰሚዓትኒ። ዕግርግር፣ ግር፣ ግር፣ ግር። ሑጻ መሊኡ። እግረይ ራእይዎ፣ እግረይ፣ እግረይ ራእይዎ። የቐንየለይ በል። ቀስ ኢልካ በል ኪድ፣ ዕውልውል ከይብለካ። ኣረ፣ ስሒቕኒ። ለሚድዎ እኮ እዩ ኮይኑ። ውይ፣ ሸበጥ ጫማይ። ዎ። እዚ ማይ እንታይ ድዩ ጽቡቕ ነገሩ መሲልኩም? ኢደይ ዘይሓወስኩ ገለ ኣየብለካን እዩ። ይሓጽበካ እዩ ባዕሉ። ርአ? ሓጺብኒ እዩ። ከምዚኣ ገይሩ እዩ ዝወስደካ። ትርኢ ኣለኹም፣ እዛ ጫማ ኣምጺኣታ ክትረዝን መዓት እኮ እያ እታ ጫማ። ሒዛታ እምኒ። ነይ። ዋው፣ ውጻእ ኣይትመጸካን። ይቕሬታ ግበሩለይ፣ ሓሊብ መንተል ባዕልኹም ከይድኩም ኣብኡ ዘሎ ኣስተማቒርኩም ተመለሱ። ንብዚኣ ክጸንሓኩም እየ ኣነ። ውይ፣ ክጥዕም እዚ ማይ። ከመይ እስከ ዝሑል ኣይኮነን እንድዩ? ከረድኣኩም ከየ ደልየ፣ እታ ምስትምቓረይ ከስተማቕረኩም ደልየሲ፣ እቲ ማይ ዝሑል ኣይኮነን። ከምዚ ምሽ ማይ ልብጥ ዝበለ ናይ ጸሓይ ነገር ኣሎ፣ ግን ከኣ እታ ናይ ጸሓይ ጸኒሓስ ቁሩብ ዳ ዝሓለ መጽእ ንፋስ ኡፍ ክብለካ ከሎስ ከምዚ ቁሩብ ዝሕል ዝብለካ ዓይነት ከማይ እያ ትስምዓኒ ዘላ። እዛ እምነይ ኣብዛ ኢደይ ገይረያ ተጨኒቐ ዘለኹስ፣ ከምታ ማማ ዘርኣየትኒ ዘይገብር። ቀደም ከምዚ እየን ዝገብራ ነይረን ኣዴታትና። ዝኾነ ዘድለየን ከይጠፍአን። ናብዚ ሩባ ዓንሰባ መጺኻ፣ ጽብቕቲ እምኒ ረኺብካ፣ እዚኣ ጌርካ ዓሽካን ኬድካ ንትፈትዎ ሰብ ህያብ ምሃብ እኮ ጽብቕቲ እያ፣ ምሽ ዶ? ህያብ ክትኮነኒ እያ ሕጂ እዚኣ ንዓይ። ንዓኹም ክህበኩም ደሞ፣ ኣሩ ዶ? ብዙሕ ኣኽለኒ ድዩ? ደሓነይ። ከተኣኻኽለልኩም እየ ወላ መመቓቒለ። እወ፣ ብጣዕሚ። እዚ ጨጉረይ ብምሒር ኣብ መኪና ምጽጋዕ ከምዚ ገይረዮ ዘለኹ፣ ከምዚ ገብሮ ወላ። ሓደ ጥፍራሪ ሓፍትኹም። ብጣዕሚ። እዚኣ ግን ራዮ ቀያሕ ቀያሕ ብጫ ቀጠልያ ዘለዋ። እዚኣ ከዓኒ መጥሓኒት ኣላትና እንዶ ንእሽተይ ባህላዊ ትሰርሓታ ማማ እምኒ ክኮና ኣላ እያ። እዘን ከብቲ ትርእይወን ኣለኹም ዶ ክጽብቓ? ቀዳማይ ካብ ሽምበራይ ወፂሕፍኩምለይ እንዲኹም። እቲ ጨላይ ዝበልክዎ ዝተጋጊኩ እየ። ጎባ እዩ ነይሩ። እዚኦም ከዓኒ፣ እዚ ሕጂ ጨላይ እዩ ዝኸውን ዝበሃል። እዚ ጸሊምን ጻዕዳን ንጠብ ንጣብ ዘለዎ። እዚኦም ከም በዓል እዚ። ጎባይ ግን ጸሊም እዩ ነይሩ መስለኒ። ሕጂ ሓሊብ መንተል ኢና ኣትና ዘለና። ሓሊብ መንተል። ኣጓድኻ ሰጥ ዝበለ ገለ ክጥብቕ ኣሰራርሕኡ ደስ ክብለካ እዚ ከባቢ። ፍትዋት ተዓዘብቲ ህድሞና ነባሪት ከመይ ጸኒሕኩም? ሎሚ ኸዓ ሮዳስ ናበይ ዝብል መደብ ኣብ ህድሞታት እንዲና ንወስደኩም ነርና። ሎሚ ኸዓኒ ኣነን ሳንጣይን ናብ ኣጓዴ ወስደኩም ሎማዓንቲ። እዚ ዓዲ ትሪእዎ ኣለኹም ሓሊብ መንተል ዝበሃል ብጣዕሚ ተቐበልቲ ኣጋይሽ ምዃኖም እግርና እቱ ከይበልና ረኣዩ ንብረትና ኣሳኺሞምና፣ መንገዲ ድሓበሩ፣ እንታይ ደሊኹም፣ እንታይ ክንሕግዘኩም እናበሉ ደጊፎም እዮም ዝወስዱና ዘለዉ። ምስጋና ይወሰን የብሉን በዚ ኣጋጣሚ እዚ። ደቂ ሓሊብ መንተል የቐኒልና። ሕጂ ድማ ናብ ሓንቲ ገዛ ኢና ክንከይድ። ኣደይ ገነት ዝበሃላ ኣዴና ኢና ክንረክብ። ብዛዕባ ኣጉዶን ኣብ ውሽጡ ዝግበር ንጥፈታትን ከርእያና ንሎማዓንቲ ንዕልለንን ንረኽበንን ማማ ገነት፣ ኣደይ ገነት እየን ዝኾና ዘለዋ። ምሳና በዓሉ። ፀሓይ ኮይና ግን፣ እም? ተገድሽኒ ጽላለይ ቃዕ ኣቢለ ዘይከይድ። ዎ። ብዙሕ ሰብ ከማን ኣጽሊለ ክኸይድ ይኽእል እየ። ድልውነትና ከመይ ረኺብኩሞ? ሓንሳብ ጽላልና ሒዝና ንወፅእ። ኣይሰኣንናን ይኹሉ። ሕጂ ቀሪብና ዶ? እዘን ኣጓዱ ትርእይወን ዶ ኣለኹም? ሰጥ ኢለን ተር ኢለን ትሰራርዑ ምሽ እቲ ሓደ ዓይነት ምዃኑ ካብ ብፍላይ ብጣዕሚ ክምስጠካ መዓት። ሰላም፣ ከመይ ሓዲርና? ደሓን ዲና? እግዚኣብሔር ይመስገን። ጽቡቕ። ኣሜን፣ ኣሜን ማማይ ማዕረይ። ኣሜን እማይ። ንዒ እኮ እየን፣ ንዒ እተው ክብላን ጸኒሐን። ሰሚዕኩመን ዶ? መን ኣይፈለጣኒ። ብሽም ጋሻ መጻ። ንዒ ናበይ ኢኺ ኢለና። ሕጂ በዚ ኢና ክንከይድ። ጽቡቕ ኣለኹ ደ? በኺት ተስፋ ማርያም ዝበሃል ሓውና እዩ መንገዲ ዝሕብረና ዘሎ መስኪናይ። ሓወይ፣ ቀስ በል። ሕጂ ኣሪብና ኢና ኢልዋ ኣሎ። እዚ ገዛውቲ ከመይ ደስ ኢልኩም ዶ? ዓባይ ኣግሮን ንእሽተይ ጓላን ወሊዳ እያ። ናብዚኣ ዲና ክንከይድ? እውይ፣ ጽብቕቲ። ዋሕስ እዳ ዕየት ስኽሞ። ውይ፣ ክትስእሪ ኢኺ። ኣይ፣ ተኣሲርኪ ክስተይ። ሰላም ጥራይ ክብለኪ፣ ጆ፣ ኣይትፍርሒ። ኣፍርሕ ኣቢለ። ተኣሲራ እያ ግን ውሽጢ ብዒትና። ኣይዋ፣ ክትጽብቕ ውሽጢ ጤላ። ኣዲኣ ከይጠብባ እያ መስለኒ ተኣሲራ ዘላ። ወይ ስርዓት ስኢንኪ ዲኺ? ስርዓት ከ ስኢና ክትከውን ትኽእል። ኺላ፣ ውይ ክጽብቕ። መዓት ኣጓዲ እዩ ዘሎ ኣብዚ። እዚ ኣጉዶ ግን ኣሰራርሕኡ ናይ ኣጉዶስ ደስ ክብለካ ምሽ? ገሊኡ ርቡዕ ኩርናዕ፣ ገሊኡ ከቢብ እዩ ኸዓ። እዚኣ በራኽ፣ በራኽ ህድሞ ኣሎ ኣብዚኣ። ወይ፣ እዚ ህዝብና ማራ እንዲ ተቐባሊ ጋሻ። ደስ ክብለኻ ኣብዚ ቦታ ዘለውኻ ብጣዕሚ ደስ ዝብለኻ። ኣጸቢቕለይ ዶ? የቐንየለይ። ፍትዋት ተዓዘብትና፣ ናብታ ኣጉዶይ በጺሐ እየ ዘለኹ። ሕጂ ኣደይ ገነት ክትቅበለኒ እያ። ብጣዕሚ እየ ተሃንጥየ ዘለኹ። ሎማዓንቲ እንታይ እንታይ ናይ ብሄረ ብሌን ኣብ ውሽጢ ኣጉዶ ዝግበሩ ንጥፈታት መነ መን እዮም፣ እንታይ እንታይ ክተርእየኒ ትኸውን ኢለ ብጣዕሚ ህንጥይ ኢለ እየ ዘለኹ። ንፋስ ኮይኑ ጸሓይ ዘየለ ከሎ ማስ ከይዳ እያ ጸሓይ ሕጂ ኣኽላ እያ። እሺ። ኣብዚኣ ሓንቲ ሓፍቲ ሓቲተ ዝረኸብክዋ ናይ ብሌን መጀመርያ ሰብ ቤት መበሊት ልግነ ርደት ኣላትኒ። ሕራይ ዶ? ልግነ ርደት። መርሓባ። ኣለኹም ዶ? ኣለና ኣሎ ፈጣሪ። ኦ፣ ማማይ መዓረይ። መርሓባ፣ መርሓባ። ኣደይ መዓረይ። መርሓባ። ከመይ ኣለኽን? ከመይ ኣለኽን? ደሓን ዲኽን? ዋ፣ ዳሕነት እንተ ድነት። ክንደይ ክጽብቕ ደኣ እዩ እዚ ገዛ። እወ፣ ነናይ ዓዱ፣ ነናይ ዓዱ። እንኳዕ ነናይ ዓዱ። ደኺምክን ዶ? ኣይደኸምኩን። እንክን በላ፣ ኣርሕባ፣ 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 ኣርሕባ። እንኳዕ ደሓን፣ ዋ፣ ዳሕነት እንተ ድነት፣ ዋ፣ ዳሕነት እንተ ድነት። ወይ ክትጽብቕ እካ እዚኣ። ዋ፣ ዳሕነት እንተ ድነት። ዲዛይና። ዋ፣ ዳሕነት እንተ ድነት፣ ዋ፣ ዳሕነት እንተ ድነት። ከፍ እያ ኣርሓብዳ። ኣጀክስ። ንበለ፣ ዕርፊ፣ ዕርፊ። ደኺምኪ ዶ መጺእኪ? ኣይደኸምኩን ኣደይ። ዔር ኢና፣ ዔር፣ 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 ዋድ ዔርደት፣ ዋድ ሰላመት ዔርደት። ዋድ ሰላመት ዔርደት፣ ዋድ ሰላመት ዔርደት፣ ዋድ ሰላመት ዔርደት። ና ዋድ ሰላመት ዔርደት። ከውፅኦ ዶ ጫማይ? ኮፍ በልዎ፣ ኮፍ፣ ኮፍ ኢሉ፣ ኮፍ ክብል። ኮፍ፣ ኦኬ። ኮፍ። ከምዚኣ? ኮፍ፣ ፍዲሉ፣ ፍዲሉ፣ ፍዲሉ። ጫማይ ከውፅኦ? እዎ፣ ፍዲሉ። ኧረ። ኧረ። ከምዚኣ? ዓውድ እንትሮ። እንታይ ማለት እዩ ማማይ? በየን መጺእኪ ይብለኪ ኣለኹ። ዋ፣ በየን እሞ ክንደይ ዓድታት ሰጊረ ሓሊብ መን ተልና ማማ ገነት ኢለ እየ መጺአ። እንኳዕ ደሓን መጻእኪ በሊ። እንኳዕ ደሓን ዋት ዳሕነት እንትረትለ፣ ዋት ብሰላመትት ይበለዲ ይልንግንዲ ዋዳ ድረትለ። እንኳዕ ብሰላም መጺእኪ ገዛይ ናይ ዓደይ ንድረገጽኪ እብለኪ ኣለኹ። እወ፣ እንኳዕ ብሰላም ጸናሕክን ደይ መዓረይ። ኣጀና፣ ውራኻ እምብደነኹን። ከመይ ኣለኽን? ደሓን ደለኽን? እብለኪ ኣለኹ። ከመይ ኣለኽን? እብለኪ ኣለኹ። እወ፣ ሽዑ ኣነ እንታይ ኢለ ምልስ? ወርግን ግርም ህምብነኩን። ወርግን ግርም ህምብነኩን። ህምብነኩን። ግርምሲ ግርም ከም ናይ ትግርኛ። እወ፣ ግርም፣ ግርም። ግርም እያ። ግርም ኣለኹ። ቂል ስሩኽማ? ቂል ስሩኽማ? በለት ሺረኹም እንትራኽ ኣዊልድ እንትርኹን። ካበይ ክመጺእኪ? ደኺምኪ ዶ? ከመይ ኮይንኪ መጺእኪ? ኣይደኸምኩን። ኣነ ካብ ኣስመራ እየ መጺአ። ካብ ኣስመራ እዚ ዓድታት እንዳረኣና፣ ከምዚ ኣጉዶ፣ ኣብ ውሽጢ ኣጉዶ ዝግበሩ ንጥፈታት ከኣ ከተርእየኒ፣ ናብ ኣደይ ገነቴ ክወስደኩም ኢለ ነዞም ተዓዘብተይ ሒዘልክን መጺአ ኣለኹ። ሕራይ ጽቡቕ። ዋድ ዳሕነት እንተ ድነት፣ ዋድ እንተ ሰላመትት፣ ዋድ እንተ ክብርት፣ ዋድ ይነብረስ ዳድነት፣ ዋድ ፈርሒ ድነት፣ ፈርሒ ድንኹና፣ ፈርሒ ንኹንካ። ናሃበ ኣዳም እንትሮካ ክብር ሻኩ፣ ማራ እንከልሰኩካ፣ እንከልሰኩካ። ኣን ኣዳም ክብረ ሻኩ፣ ዋድ ይነብረኻ ዳድረት፣ ዋድ ይልንግልኻ ዔርደት፣ ኣን ጋሻይ እንከለኩን። ኣቅትራሲክ፣ ኣን እንኳዕ ጋሻይ ኮንኪ ማለት ድዩ? እወ፣ ኣነስ ጋሻ ይፈቱ እየ። እንኳዕ ጋሻይ ኮንኪ፣ እንኳዕ ብሰላም መጻእክኒ እብለኪ ኣለኹ። ወይ፣ ኣነ ለማይ ማረ። ናብዚ ምምጻይ ምሳኺ ምርኻበይ ብጣዕሚ፣ ብጣዕሚ ደስ ኢሉኒ ኣሎ። እምበኣርከስ ፍቱዋት ተኸታተልትና፣ ሎማዓንቲ እዞም ኩለን ዓድታት እንዳረኣኹ ናብ ሓሊብ መንተል ከም ዘዕርፍ ነጊረኩም እየ። ኣብ ሓሊብ መንተል ከዓኒ ምስ ማማ ገነት እየ ክውዕል። ኣብ ኣጉዶ ዝርከብ ነገራትን ዝግበሩ ንጥፈታትን ማማ ክተርእየና እያ። ኣዴታትና ብኹሉ ወገን ይጽንሓና። መቸም ኣዴታትኩም ኣብ ሓሊብ መንተል ዝዓበኹም፣ ኣዴታትኩም፣ ዓባይኩም፣ ኣሕዋትኩም ትዝክሩ ዘለኹም ተዘክሮታት ከመይ ኣሎ? ተዘክሮታትኩም ክነሐድሰልኩም ከኣ እቲ ዝዓበኹምሉ መግብን ዝዓበኹምሉ ከባብን ክነርእየኩም ክንፍትን ኢና። ምሳና ጽንሑ። ማይ ከስትየኪ እያ እዛ ጓለይ። እንኳዕ ብሰላም መጻእኪ። እንኳዕ ብሰላም መጻእኪ። ደስ እንኳዕ ምሽክለካ። ብሰላም መጻእኪ። Thank you, ማማይ። ክኒ ኢድኪ ተሓጸቢ፣ ኢድኪ ተሓጸቢ ብዚኣ። ሕራይ። ክትሓጸቢ ብዚኣ ኢድኪ። ዋ፣ ኖ፣ ከተንጠብጥብለይ? ላ፣ ላ፣ ደሓን፣ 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 ጋሻ ክቡር እዩ። ጋሻ ክቡር እዩ፣ ጋሻ ክቡር እዩ። ማማይ ማዓረይ። ክብረት፣ ኣመለይ በሊ። ክብረት ደሊ ጋሻ ክቡር እዩ። ማማይ ማዓረይ። መጀመርያ፣ ሳንሳዓኽር ኣኽላ፣ ነብረኽር ኣኽላ፣ ፈርሓት ገሽኒኹ ገሽት ትክ የኹት ከለብረንካ ግን ኣዳም ትፈርሕረኹ። እህኒ ትልገ እግሪ፣ ናኸኽር ከይ እግሪ። ሕጂ እንታይ ማለት እዩ ጋሻ? ሕጂ፣ እወ፣ ጋሻ መጀመርያ ገጽካ ኣብሪህካ እንተተቐበልካዮ፣ እወ። ንሱ እዩ ሓጎሱ። እቲ ምሃብ፣ እቲ ምብላዕ፣ እቲ ምስታይ ድሕሪኡ እዩ፣ ድሕሪ ገጽካ እዩ። እወ። መጀመርያ ገጽ እዩ ዝቕበለካ። እወ። ከምዛ ጌርክን ተቐቢልክና ንዘለና። እወ። ብጣዕሚ ደስ ኢሉኒ ኣሎ። ማማይ ማዓረይ፣ ደጊመ ደጋጊመ የቐንየለይ። ርኢኹም ህዝብና ጥዑም ሓሊብ መንተል መጺና ከኣኒ ከምዚ ኢሎም ብፍሕሹው ኣቀባብላ ተቐቢለን ማይ ኣሕጺበን፣ ሕጂ ኸኣ ዝስተ ማይ ተዋሂበ ኣርሕቢ ኢላ ኣብዚኣ። እዚኣ ኮፍ መበሊተይ እንታይ እያ ሽማ? እዚኣ፣ ተኮበት። ተንኮበት። ተንኮበት። ከምታ ንሕና ንብላ ዋላ እያ። ኣብ ተንኮበት እየ ኮፍ ኢለ ዘለኹ። ብጣዕሚ ምቹእ እዩ። ከከም ቦትኡ ኣብ ህድሞ፣ ኣብ መደብ፣ ኣብ ቆርበት ኣጎዛ ጌርና ኮፍ ኢልና ኔርና። ሕጂ ኸኣ ኣብዚ ኸኣኒ ብተንኮበት ጌርካ እዚኣ ኢልካ ተመቺእካ ኢኻ ኮፍ ትብል። ብጣዕሚ ደስ ኢላትኒ ኣላ እዛ ኮፍ መበሊተይ። ሕጂ ኸኣ ነዚ ኣጉዶ ብምንታይ ይስራሕ፣ እንታይ እዩ ገለ ናብ ማማ ክገድፎ እየ። ናብኡ ክንከይድ ኢና። ኣለም በሉ። ሕራይ በል ጸባ ስተይ። ኣነ ለይ ማማይ ማዕረይ። እንዘብኪ። ኣዕርፈይ፣ ኣዕርፊ እባ ሓንሳብ። ኖ፣ ኖ፣ ደሓነይ። ኣዕርፊ ሓንሳብ። ተሃንጤ እንድየ ዘለኹ ኮይነ። ሕራይ፣ ተሃንጤ፣ ሕራይ፣ ሕራይ፣ ጽቡቕ። እዛ ተኮባ እዚኣ ብሽዕር እያ ተሰሪሓ ዘላ። ተንኮበት፣ ተንኮበት፣ ተንኮበት ዝበሃል ብላኻ ጥራሕ እዩ። እዚ፣ እወ፣ እዚ ሽዕር እዚ ብናይ ስርናይ ሳዕሪ እዩ እዚ። እወ፣ እወ፣ እዚ ስርናይ እዩ። ስባቕ ተስትዮ፣ ተፈላለየ ሕብራዊ ተስትዮ እምበር ስርናይ እዩ። ሕጂ እዚ፣ ሓሙን ሓማትኒ ከይተቐራረቡ ከለዉ ክቡራት እዮም። ፍቱዋትካ እዮም። ሕጂ ንሓማትካ ወይ ንሓሙኻ፣ ሓማውትኻ ምስ መጻኻ፣ ኣብቲ ዝበለጸ ከምዚ ጌርካ ኢኻ፣ ወላ ጓል ከይወሰደት ኣብዚ ጎረቤተይ መርዓ ኮይኑ እንድሕር መጺኤን፣ እተን እዚኣ እምበር ሓማት እከሌቶ እያ ኢልካ ብኽብሪ ዝበለጸ ከምዚ ምንጻፍ ኣንጺፍካ ኢኻ ተቕበለን። ናይ ክብሪ ጋሻ እያ እወ፣ ናይ ክብሪ እያ። ሕጂ እዚ መስል ብሊንትኻ እና ኣየኹክኒን እንሽንቲ እንትኖሰና እንሽንቲ ትክ የኹት ክብርት ከለብርደ ኩሎም። ናን ቅልወትኸር ኒቱ ሩኽግን፣ ሓንደካኸር ኒቱ ሩኽግን ጫዕደኹት ኣንጎካያ ግን። ኒንኸ ሽዒር ህምበ ኩሉ ፍሉይ ኮስተኹት ህምበ ኩሉ። ኒን እንቲ ክቡርት ጋሻይኩኽ ከለብርደ ኩሉ ኒን። እዚኣ ሕጂ፣ እዚ ግዳፍ ትበሃል። ነዚ ገዛ እዚ ትመቕሎ፣ እዚ ምድሪ ቤት ትበሃል፣ እዚ ኸዓ ውሻጠ ይበሃል። እዚ ኸዓ ውሻጠ ይበሃል። ሕጂ ነዚኣ ትመቕላ እዚኣ። እወ፣ እዚኣ ሕጂ ሽማ ግዳፍ እያ ትበሃል። ግዳፍ እያ ትበሃል። ከምኡ ብቲ፣ እወ፣ መጋረጃ፣ ከም መጋረጃ። ሕጂ መጋረጃ እውን ውሰኾ እንድዩ፣ ደሓን ብዝኾነ ይኹን ደሓን ደለና ጌርና ኣለና። ሕጂ ማዕረታ ገዛኻ እያ፣ ገዛ እያ ትፍዕለላ እታ ሰበይቲ። ክትሰርሕ ከላ ነታ ገዝኣ ጸባብ ተኾይና ተንእሳ፣ ገፋሕ ተኾይና ከምታ ስፍሓት ናይ ገዝኣ ጌራ እያ ትሰርሖ። እወ፣ ከም ገዝኣ እያ ጌራ ትሰርሖ። እታ ኣደ፣ ኣደ ከምኡ ጌራ እያ ትሰርሖ። ሕጂ እዚ መስል፣ እዚአን ኩርሲ እዚአን ከዓኒ ናይ ሰብኣይ ጥራይ እየን። ሰብኣይ ብኽብረት ንሱ እዩ ኮፍ ዝብለን። ሰበይቲ ኮፍ ኣይትብሎና። ሰበይቲ ብዚአን ኮፍ ኣይትብልን እያ። እወ፣ ኣብዚአን ሰበይቲ ኮፍ ኣይትብልን። እወ፣ ኣብዚኣ ኮፍ እንድሕር ኢሉ፣ ሰበይቲ ብዚኣ ኮፍ እንድሕር ኢላ ሰብኣይ፣ እቲ ዝሓሰመ ወላ ክፈትሕ ይኽእል እዩ። ክሳብ ክንድኡ? እወ፣ እቲ ዝኾነ ከዓኒ ተብኢሹ፣ ቆጺዑ፣ ካልእ እዩ ዝኸውን። እዚአን ኮፍ ኣይብለን። ናይ ሰበይቲ ኮፍ ኣይትብለን እያ። እወ፣ ኣይብለአን እየን እዚአን። ናይ ሰብኣይ እየ፣ ናይ ወዲ ተባዕታይ ጥራይ እዩ። ናይ ወዲ ተባዕታይ ጥራይ እዩ። ሰበይቲ ግን ኣብ ከምዚኣ ኮፍ ትብል ማለት እዩ። ላ፣ ላ፣ እዚ እንተደኺምኪ መዕረፊ፣ ተደኺምኪ ኣብኡ ከለኹ በጥ ትብሊ፣ ኣብኡ ከለኹ ኮፍ ትብልዮ። እንተኾነ ኸ ኣብዚኣ ኮይና እቶና ትስንክት፣ እዚኣ ናይ ሰበይቲ እያ። ናይ ሰበይቲ ኸዓ በይና ትስራሕ ኣላ። እዚኣ ናይ ሰበይቲ እያ። እዚኣ ናይ ሰበይቲ እያ። ሕጂ ናይ ሰበይቲ እየን ክልቲኤን። እዚአን ናይ ሰበይቲ እየን። እዚአን ግና ስሩዕ ናይ ሰብኣይ እየን። መጸግዒ ዘለዋ ተኾይና። ሰበይቲ ኮፍ ኣይትብላን። ወላ ክትከይድ ድመጸት መዓልኩም ኢላ ድኣቶት ኣብዚኣ ኮፍ ኣይትብላን እያ። ኣይትብልን። ኣይትብልን እያ። ወላ ኮፍ መበሊ ትስኣን ትርከብ ኮፍ ኣይትብላን እያ። ሕጂ ምስዚ ዘሎ ግዜ ከዓነ ሕጂ ደሓን ተመሓይሹ። እዚ ህድሞ ኸ? እዚ ዕንጨይቲ እዩ። መጀመርያ ነዚ መንደቕ ሰሪትካ እዛ መንደቕ ጠጠው ተብላ። ድሕሪ መንደቕ ነዚ ዕንጨይቲ እዚ እስታይ ይኸውን ኣብታ ምዕልቲ ትኽላ ናታ ነዛ ገዛ ክትከል ከላ፣ እወ፣ ክትከል ከላ እዘን ኣዕኑድ እዚአን እተን ዓራት ዝመስላ ዘለዋ ብላዕሊ እታ ገዛ ትትከለላ ምዕልቲ ነዚአን ዕፃው ክርበባ ከለዋ እዚአን ይስርሓ። እዛ ዓንዲ እዚኣ ሕጂ እዚኣ እዛ ማእኸል ዘላ። እዛ ዓንዲ እዚኣ ሕጂ እሳያ ንፋስ ከይወስዶ ነታ ገዛ ከምዚ ገይራ ሒዛቶ ኣላ። መጠጥሒት እያ፣ መደልደሊት እያ። መደልደሊት እያ። ወረያ ከማነ ጨናፍር ኣለዋ። እወ፣ ተኣሲሩ ኣሎ ብስልኪ ብቲ ላዕሊ። እቲ ላዕሊ ኩለን ተኣሲረን ኣለዋ ምስቲአን ላዕለዎት። ሕጂ ዝኾነ ንፋስ መፂኡ ኣየልዕላን እዩ። እንተልዓለ ቃንጫ እዩ ደልዕል እምበር ካልእ ፋሕ ከብል ኣይክእልን እዩ። እንተልዓለ እቲ ቃንጫ እውን በልዩ እንተፀንሐ እዩ። ሕጂ ከምዚ ይመስል። ሕጂ እዚ ማይ እዚ ክትርእዮ ከለኽን እዚ ጨራሕራሕታ ደርእየና ዘሎ፣ እዚ ጨራ ደርእየና ዘሎ ማይ ኣየፍስስን እዩ። ንረኣይና ኣብዚ ንሕና ክንጥምቶ ከለና ሃህ ኢሉ ኣሎ ንማይ ከፍስሰልና ኢልና ንጭነቕ እምበሪ ማይ ኣየፍስስን እዩ። ንታሕቲ ጥራሕ እዩ ዝወርድ፣ ንደገ ማይ። ንውሽጢ ኣይኣቱን እዩ። ዋላ በዚ ኣይኣቱን እዩ። ኣይኣቱን እዩ። ምልክቱ ኣይኣቱን እዩ። ንኔው እዩ። ንደገ እዩ ደፍስሶ። ሜላ ትርእዩ ኣለኹም ኣብቲኣ ላዕሊ። ሽዑ እዚኣ ከም ናይ ዓራት ተባሂላ፣ እዛ ከም ናይ ዓራት ትመስል ተረቢባ፣ ዓንዲ ተገይራ፣ ከምዚ ምስ ወረደ ሽዑ ማይ ኣይኣትዎን እዩ ናብ ውሽጢ ገዛ። ንና ውረተካ ኮነኪ ብሌንት ወፈራ፣ ወፈራ ይነኩን ኣሎ። ወፈራ እዩ ዝግበረሉ። ወፈራ ገይር፣ ወፈራ ካበና ህምቦ ኩሎም። ኸይር ኸይር ካበ ኩን ድገ። ድገ ኸይር ኸይር ካበ ነግርገን ሂት ድገ ግን ንተከለ ኩሉ። ድገ ተከለ ኩሉ፣ ተከሎ ኒት ደንቢ፣ ሓገዝ ድማ፣ ደሞዝ ድማ፣ ከም ኣዳም ላኹክ ኒቀድር ሰነእሰ ቃንሺ ሰሰ ኩሉ። ኒቀድር ሰነእሰ። ኒንኻ በስ ድገ ግን ካበነት ግን ከደምሶ፣ ተከልሶ፣ ነትክላ። ነቐስተታ ድገ ግን ነቐስተያ ኩሉ። ብቐስተታ እዩ ዝስራሕ፣ ብወፈራ እዩ ዝስራሕ ማለት እዩ። እወ፣ እወ፣ ንሰነ ግን። ከምዚ ትዕዘብዎ ዘለኹም ፍቱዋት ተኸታተልቲ ናይ ብሄረ ትግርኛን ብሄረ ብሌንን ብዙሕ ዘመሳስል ረክብ ኣለኹ። ንስኹም ከማይ ዶ ትረኽቡ ትህልዉ? ብወፈራ ጌርካ እዩ ህድሞ ዝስራሕ። ኣብዚ እውን ቀስተታ እዩ ዝበሃል። ኣብ ብሄረ ብሌን ቀስታ እዩ ዝበሃል። ብወፈራ ጌርካ ነዚ ዕንጨይቲ ትሰርሖ። ሽዑኡ እታ ህድሞ ትውዳእ ብወፈራ ጌርካ ማለት እዩ። ልክዕ ከም ናይ ህድሞ ኮይኑ ይስምዓና ኣነ እውን። እዚ ኸ መዓስ እዩ ዝስራሕ ማማይ ማዓረይ? እዚ ወላ ሕጂ ኣነ ሕጂ ኣለኹ እንቶ ከም ሰበይቲ ኣብ ገዛ ኮይነ ከለኹ። እወ። ሕጂ ዝኾነ እዚ ንቤተሰብ ይኹን ንነብሰይ ይኹን ክሰርሕ እኽእል እየ። እወ። መጀመርያ ግና ኣደ ከምዚአን ኣርባዕተ ትሰርሕ። ኣርባዕተ ትሰርሕ። ኣርባዕተ ትሰርሕ ከምዚአን። ኣብዚ ውሽጢ ዝረአ ኣሎ፣ ንዕብዞ ከርእየኪ። ዋይ፣ እዚ ደኣ እሞ ኣብ ህድሞ ዘሎ ኮይኑ ይስምዓኒ ኣሎ። ረእይዎ፣ እዚ ከዓኒ። እዚ ናይ ኩሉ። እቶን እዩ። እወ፣ እቶን እዩ፣ ናይ ኩላህና እዩ። እዚኣ ከዓኒ፣ እዚኣ ሕጓ፣ ሕጓ ይነኩን ኣሎ ብብሌን። ሕጓ ብሌን ሕጓ። ነታ መልሲ ጥራይ ሕጓ ክንሳ እንድያ፣ ዋላ ብትግርኛ እንትበሃል እንድያ። ሕጓ ይነኩን ኣሎ ብሌን። ሕጓት ፍጊን፣ ሕጓት ትውጊን። ብሕጓ ከይወፅእ፣ ብሕጓ ከይኣቱ፣ ዕፀውዎ ንብል፣ ኣበደሉ ንብል፣ ኣበደሉ ንብል፣ ኣበደሉ ሕጂ ዕፀውዎ ማለት እዩ። ሕጓት ትውጊን፣ ሕጓት ፍጊን፣ ኣበደሉ ይነኩና። ዝኾነ በዚኣ ክኣቱ ይኽእል ድዩ እሞ? ዶስ ተዓብያ? ላ፣ ላ፣ ዝኾነ ወላ፣ ማለት እዚ ደማሙ ገለ ከይኣትዉኻ፣ እዚ ንፋስ ክህበካ ካብ እዋን ሃሩር ትጥቀመላ እዚኣ። እወ፣ ትጥቀመላ። ኣብ እዋን ሃሩር ንፋስ ክህበካኒ ማለት እዩ። ኣርያ ክህበካ። እወ። ሕጂ እዚ ከዓኒ፣ እዚ እዚኣ ኸ ክትጽብቕ ማሚ ማለት። እዚ ማሕዘል ናይ ቆልዓ እዩ። ማሕዘል፣ ወይ ልክዕ እዚኣ ኸ ከምኣ ጌራ ሓዚለ ኣለኹ። እወ፣ እዚ መእሰሪት ትበሃል እዚኣ። ካብዚአን ሰለስተ እዚአን ሸሽመን ኣለአን። እዘን ሰለስተ? ሸሽመን ኣለአን። ሕራይ። እዚኣ መን ሽማ? እዚኣ መእሰሪት ትበሃል። መእሰሪት። እወ። እዚኣ መጀርበቢት ትበሃል። መጀርበቢት። እዚኣ እውን ካልኣይቲ መጀርበቢት ክልተ ትበሃል። መጀርበቢትን መእሰሪትን። ሳልሰይቲ መእሰሪት። እዚኣ መቕልዕ ትበሃል። እዚኣ ክብርቲ እያ። እዚኣ እንድሕሪ ደየምጽአት መርዓት ክትኣቱ ከላ፣ እወ። ኣርሒ ለጋዕ እወስድ እቲ ሰብኣይ። እዚኣ እንድሕሪ ተሪፋ። እንታይ ይወስድ? ኣርሒ፣ ኣርሒ። ኣርሒ። እወ፣ ይከሓስ። እወ፣ ይከሓስ። እዚኣ እንድሕሪ ደየላ። እንታይ ትጠቅም እዚኣ? ክብርቲ እያ፣ በስ ስልማት ገዛ እያ። ስልማት ገዛ እያ። ስልማት ገዛ እያ። እዚኣ ሒዛ ክትመጽእ ኣለዋ፣ እወ፣ ዝኾነት እዚኣ መርዓ። ክትመጽእ ኣለዋ። መርዓት። እወ፣ እዚኣ ክትመጽእ ኣለዋ። ጽብቕቲ ኸኣ። እዚኣ ከኣኒ መቃልዒ ዝበሃል ምሽ ኣሎ ብሔረ ትግርኛ ንመርዓት ክትርኢ። እወ። እዚኣ ከምኡ ማለት እዩ። እዚኣ መቕልዕ እያ። ወበስ መቕልዕ። ስልማት ናይ ገዛ እያ። ናይ ሰብኣይ፣ ናይ ገዛ ሰብኣይ ከኣ እዚኣ ስልማት እያ። መሶሉ እያ። ጽብቕቲ። እወ፣ እዚኣ ሰንገላብ ትበሃል። ነዛ እስታይ ሕጃ ዘላ። ኣልባ ድዩ እዚ? ነዛ ኣልባ ሕጃ ዘላ፣ እዚኣ ሰንገላብ ትበሃል። መትሓዚታ። ብተንኮበት ትስራሕ፣ ብተንኮበት ተሰሪሓ። እዚ ኸኣ ፎርማ፣ ምእንቲ ፎርማ፣ ምእንቲ ግርማ ገይረናሉ ዘለዋ እየን። እዚ ተወሳኺ እምበር ብውሽጡ ተኮባ እዩ ዘለዎ። እወ፣ እንታይ ትጠቅም እዚኣ? መሕቆኒ? እዚኣ መሕቆኒ እያ። መሕቆኒ ናይ እወ፣ ብኣልባን መሕቆኒ እያ እዚኣ። ብብሌን ከኣኒ እዚኣ እንታይ ትበሃል? እዚኣ ብብሌን ቱባ ይስተቲ። ቱባ። ቱባ። ቱባ ይስተቲ። ተፊቶ በሃል እዩ ሕጂ በዚ ዝቐነናዮ ቱባ ግን ዝሓለፍናዮ። ብብሌን በስ ብብሌን ቱባ። ቱባ ግን ቱባ ትበሃል። ቱባ። እዚ ኸ እንታይ? እዚ ሕጂ፣ እዚ ተንኮበት ዕንጓላ ይበሃል ብብሌን። ዕንጓላ። ዕንጓላ ሸውዓተ ከምዚኣ ንጓላ ተግዝማ ኣደ። ኦ፣ ገዝሚ እዩ። ሸውዓተ ከምዚኣ ትሰርሕ። ጓላ፣ ዓብዩ ኸ? ጓላ ዕብይ ክትብል ከላ ናይ መጀመርያ 12 እመት። እታ ዓባይ መጀመርያ። ኦ፣ ድሕሪኡ 12 እመት። ክልተ ኣለዋ፣ 12። ዓብዩ እዩ። ክልተ ከምዚኣ 12 ትገብረን። እወ። ሸሸውዓተ ገለ እንዳገበረት ካብኡ ንታሕቲ ለጥ እንዳበለት ሸውዓተ ከምዚኣ እስታይ ትኸውን እያ። ሸውዓተ ከምዚ ትሰርሕ። እወ፣ ሸውዓተ ከምዚ ሰሪሓ እታ መርዓት ገዛ ኣይነበረን፣ ገዝኣ ንሱ እዩ። ዕንጨይቲ ናይ ጋባ ቆሪጮም ጸኒሖም፣ ከም ገዛ ገይሮም፣ ከምዛ ከባብ ኣግነት ገይሮም ሰሪሖም። ሕጂ በዚአን እየን ዝኸድንወን፣ እዚአን እየን ስልማት ናተን። ሓጋይ ኣብዚአን፣ ኣብዚኣ ኣግነት ተብሂላ ኣብ ደገ ኣብሎ ትበሃል ብብሌን። ኣብሎ። ኣብሎ ተብሂላ፣ ሕጂ ኣብሎ ኣብ ደገ እያ ድሓጊ መርዓወት ንመርዓውን። ኣብኡ እዮም ዝቕመጡ ሽዑ? ኣብኡ እዮም ዝቕመጡ። ማይ ተሃረሞም ከ? ማይ የለን፣ ሓጋይ ስለ ዝኾነ መርዓ። ሎሚ ክራማት ተፈንዩ እምበሪ፣ ኣብ ክራማት ብዘይግባእ ኣይግበርን መዓልቲ መርዓ። መርዓ ኣይትግበር ትበሃል። ኣብታ ጥሪ ጥራይ እዩ ነይሩ መርዓ ሽዑ። ኦኬ። ማይሲ ብዙሕ ኣብ ማይ ኣብ ክራማት ከምዚ ናይ ሎሚ ከምዚ ዝሰለጠልካ ኣይኮነን። ሕጂ በዚ ወግዓውን ተንኮበት ጌርካ ሕጋውን እዩ ነይሩ። ትሰርሓሎም። እወ፣ እሳ ትሰርሓሎም። ዕንጨይቲ ሕጂ ጋባ ጥራይ እዩ ዝሰርሖ። ከም ጋባ ጠጥዕ፣ ከም ጋባ ጠጥዕ፣ ከም ጒላ ፈልሕ ብል ምሽ ሰብ ክምርቕ። እወ። ሕጂ እታ ጋባስ ጥጥዕትን ብርኽትን ስለ ዝኾነት፣ እቶም መርዓውቲ ስታይ ክኾኑ ብጋባ እያ ትስራሕ። ትርጉም ኣለዋ። እወ፣ ትርጉም ኣለዋ። ክትጥጥዑ ተባሂሉ እዩ። እወ፣ ሕጂ ብኸምዚ እያ። እዚኣ ኸ ከምአን ድያ? ሓደ ዓይነት ድያ? ላ፣ ላ፣ ኣይኮነን። እዚኣ ቅልወት ትበሃል። ቅልወት። እዚኣ ሕጂ ከምዚኣ፣ መርዓ ምስ መጸ ኣደ ከምዚ ብዙሕ እያ፣ ብወለደኛኣ ድዩ፣ ብባዕላ ዝሰርሓቶ ድዩ፣ እወ። ብዙሕ እያ ከምዚ ኣዳልያ ትጸንሕ። ብዙሕ ሕጂ፣ ማለት ክሳብ እወ። ክንደይ ዝበጽሕ? ሕጂ ጽንሒ ክነግረኪ እየ። ሕራይ። ሕጂ ነዚ ብዙሕ ኣዳልያቶ ዝጸንሐት መርዓት ክትብገስ ምስ ደለየት ካብቶም እንዳ ሓሙኣ ነቲ ፈርዖም ጽቡቕ ኩሉ ምላዶም ዝፈልጡ እወ። ኮፍ ኢሎም እስታዮም ሕጆም መዝገቦም ሕጆም ኮፍ ይብሉ። እወ። ቀዳምነት መነመን ኣለዉ ዝኽደኑ ዓበይቲ ሃቡና ብላተን ኣዴታት ኮፍ ኢለን። ተኮባ ኣንጺፈናሎም ኣብ ተኮባ ኮፍ ኢለን እየን ድህብኦም። ሕጂ ቀዳመት ዓበይቲ ሃቡና ብሎ። ኣሕዋቱ ንሓሙ ምስኡ ዝኽደኑ። እወ። ክዳን ማለት እዩ? እወ፣ ንመርዓዊ ሓዉ፣ ኣሕዋቱ ምስኡ እወ። ዝኽደኑ፣ ደቂ ሓወቡኡ ድዮም ገለ ድዮም፣ እቶም ምስኡ ዝኽደኑ ኣቕርቡልና ብልኦም። እወ። ሕጂ ንሶም ምስ ሃብኦም ዘለአን ነዚ ነፍሲ ወከፍ ነንገዝኡ፣ ነንገዝኡ ከምዚ እዮም ዝኸድንኦም? ከምዚ ኸድንኦም። እወ፣ ከምዚ ኦኬ። ኸድንኦም ነንገዝኦም ሒጆመን ዝኸዱ። እወ፣ ድሕሪ ዘይብሎም ከይነን፣ ነቲ ዝተረፈን ካብ ቁጽሪ እዚ እንድሕሪ ውሒድወን ብገንዘብ ገይረን ኣስዕባሎም፣ ይህብኦም ሽዑ። ገንዘብ ኸድንኦም። እንድሕር ውሒድወን? እወ፣ እንድሕር ውሒድወን ገንዘብ ኸድንኦም። ሕጂ ህያብ እየን ዘዳልዋ? እወ፣ ህያብ እየን ዘዳልዋ። ነቲ ሓሙ፣ እዚ ህያብ እዩ። ኣሕዋቱ? መርዓዊ ሓንቲ፣ መርዓዊ፣ ሓሙ ሓንቲ፣ ሓማት ናታ ፍሉጥ እዩ። ኣብዚ ኣሎ፣ ኣብዚ ዓራት ኣሎ ናይ ሓማት። እወ፣ ኣብዚ ውሽጢ ኣሎ። እዚኣ ኸዓ ንሓማት ከዓ ሕጂ ዘምፅኦ፣ ቀደም እኳ ብዙሕ ኣይነበረን፣ ሕጂ ግና ንሓማት እውን ከምዚኣ ህብኣ ኣብ ርእሲ እቲኣ። ሕጂ ከምዚ እዚ መስል። ሕጂ ኣሕዋቱን ኣሕዋት ንሓሙኣኒ ፈራዕኒ ከምዚ እዩ። ፈራዕ ኣምፅኣ እኽደና ኸዓ መሊሰ። ፈራዕ እንታይ? እዞም እቶም ገዛ ማይ ቤት፣ ማይ ቤት እንዳባ። እንዳባ። እወ፣ እንዳባ። እንዳባ ሕጂ እንዳባ ብዙሕ ሓገዝ ኣሎ ከምዚ። ጓል ክተመርዑ ግን ከቢድ እዩ ማለት እዩ። ኣደ ብሓቂ ትደክም እያ። እወ። ብሓቂ ትደክም እያ። ደኣክል ዝመስል ትደክም እያ። እዚ ከምዚ ሸውዓተ ከተዳሉ ኣለዋ። እወ፣ ሸውዓተ። ከምዚ ነቶም ኩሎም ሓሙ፣ መርዓዊ፣ ማይ ቤት ኩሎም። ኩሎም ማይ ቤት። እወ። እዚ ከዓኒ እንታይ እዩ? እንታይ እዩ? ገዛ ድዩ? ገዛ ድዩ? ማስ እንታይ ተሰሪሑሉ? እርግ ይበሃል። እርግ፣ እርግል፣ እርግል፣ እርግን እየን። ዓራት ግን፣ ዓራት እኮ ዓራት እዩ። እርግን። እዚ እርግ ይበሃል። ዓራት እዩ ንህሎ። እዚ ንህሎ። ሕጂ እዚኣ ኣደ ምስ ደቃ ትድቅሳ እያ እዚኣ። ኣደ ምስ ደቃ። እወ፣ እዚኣ ናይ ኣደ፣ ናይ ሰብኣይ ከ ናበይ ይኸይድ? እዚኣ ሕጋግ ትበሃል፣ ስልማት ናይ ዓራት እያ እዚኣ። እዚኣ እወ፣ ስልማት ናይ ዓራት እያ፣ ሕጋግ እያ። ሕጋብ። ሕጋግ፣ ሕጋግ። ሕጋግ። ሕጋግን እየ ነኩሉ ብሌን። ሕጋግን። ሕጋግ ኣዊ ልባ ብብሌን ሕጋግን። እወ፣ ሕጋግ። እንእኩይን መትለዩን ውንጉሲክ፣ እንእኩይን መትለዩን ውሎም። ሕጋግ ኸር ንይደርብት፣ ግዳፍ ኸር ንይደርብት፣ መእሰሪት ኸር ንይደርብት፣ ቀለው ኸር ንይደርብት፣ መጀርበቢት ኸር ንይደርብት፣ ኔን መርዓዊሪኹ ግን፣ ኔን ገነርኹ ግን፣ ኔን ስርጉይርኹ ግን፣ ኔን ወለደኛ ፈራዕኹ ወለደኛኹ ግን፣ ይኖ ፈለዩ ንጉሲክ ና ወነ ኩሎም። ፈለዩ ንጉሲክ ግና ወነ ኩሎም ግረትም ይኖ ድብልል ኣቢልና ኣይኮናን ዝህብኦም። ፈፈልየን እየን ዝህብኦም። ፈሊመን እናተርጎማ። እዚኣ ንመርዓትኒ፣ ናይ መርዓት ናይ መርዓዊ በይነን፣ ናይ ሓማት ናይ ሓሙ በይነን፣ ናይ ሕሞትሞታ ናይ ሓሙኣ ናይ ሓማታ ከዓ በይነን። ሕጂ እታ ሓማት እዚ ሰይቲ ወዳ ክትመጽእ ከላ ነዚኣ፣ እዚኣ፣ ነዚኣ ንሓማታ ሒጃትላ ትኣቱላ። እዚኣ ምስዚኣ ትኸውን ዘላ ሓማት ኣደ ጓል፣ ኣደ ጓል ነዚኣ ንሓማት ጓላ፣ ነዚኣ ናይ ዓራት መንጸፍ ከዓ ንሓማት ጓላ። ከዓ እዚአን ከዓ እታ ኣደ ጓል፣ ኣደ መርዓት፣ ኣደ መርዓት ነዚኣ ነታ ሓማት ፍሉይ ንሱ እዩ ናይ ሓማት ከዓ። ህያብ ናይ ሓማት ከዓ ንሱ እዩ። ሕጂ ከምዚ ኮይኑ እዚ መስል፣ እዚኣ ከዓ ማሕዘል ኢለኪ፣ ቆልዓ፣ ኣብ ቆልዓ ኣብፅሓዮም፣ እዚኣ ከዓ ማሕዘል እያ። መርዓት ንመርዓውን። እዚኣ ጉቡ ጥሽ፣ ጥሽ እዚ ሕጂ መጀመርያ እዛ መርዓት ካብ እንዳ ሓሙኣ ምስ ተመልሰት፣ ኣዲኣ ናይ ወርሒ ሕፅኖ ትበሃል፣ ኣብ ጥሽ ጥራይ ኮፍ ኢላ ማይ ኣይትሕዝ፣ ኣብ መሬት ኣይትወርድ፣ ኣብዛ ዓራት ኮይና ሰዓታ ምስ ኣኸለ ንግሆ ትገብረላ፣ ምሸት ትገብረላ። ሕጂ፣ ኣደ ሓማታ ኣይኮነትን ትገብረላ? ኣዲኣ እያ ብኣብሌን፣ ኣዲኣ ትገብረላ። ኣዲኣ ትገብረላ። ምስ ተመልሰት ማለት እዩ። እዎ፣ ምስ ተመልሰት። ከምዚ ሓጋይ ኣብዚ ምስ ሓገየት፣ ክረምቲ ኣዲኣ ኣብ ኣዲኣ እያ ትሕፀን። ሕጂ እቲ ሰብኣያ እውን ንፉዕ እንድሕር ኮይኑ፣ ነዚ ዕንጨይቲ ንጥሽ ዝኸውን ክሓጉስ ክብል ፅዒኑ የብፅሓላ እዩ። እቲ እዋኑ ፍሉጥ ስለ ዝኾነ፣ እቲ ኣሰራርሕኡ ፍሉጥ ስለ ዝኾነ። ይፈልጦ እዩ። እዎ፣ ይፈልጦ እዩ። እዎ፣ ስለ ዝፈልጦ እዩ። ሕጂ ንሳ እታ መርዓት እንታይ ትመስል ኣብዚ ኣትያ ክትምለስ ከላ፣ እዚ ቆርበታ ሓድሽ ኮይኑ ብሩር እያ ትመስል። ብሩር እያ ትመስል። ብሩር እያ ትመስል። ሕጂ እዚ እዩ እቲ ጥቕሙን እቲ ረብሓቱን። ዳሕራይ ከዓኒ ተመሳሳሊ እዩ። ኣብ ጥሽ ደኣቶትኒ፣ ኣብ ጥሽ ከይኣቶት ጥሽ ትጥቀምኒ ነንበይነን እየን። በበይኑ። በበይኑ እዩ ጥቕሙ። እዛ ኣብ ጥሽ ቀደም ከምዚ ዝብለክን ዘለኹ ወዚ ወርሒ ዝኸውን ደኣቶት ንእሽቶይ ጥሽ እንድሕሪ ስግር ኢላ ነብሳ ኩልዕ እዩ ዝብል። ስለ ቀደም ለሚድዎ ስታይ ስለ ዘሎ። እዛ ሓድሽ ሽዑ ሓንቲ ከይገበረት ብደይ ጥሽ ነይራ ዝኣተወቶ፣ መሊሹ ንዓኣ ኣርሳሓ፣ እቲ ቆርበታ ቀደም ደይፀረ ኮይኑ መሊሹ ኣርሳሓ። ተጎሮ ንብሎ፣ ተጎሮ። እቲ ተጎሮ ብጥሽ ይፀሪ እዩ። ሕጂ እቲ ጥሽ፣ እዛ ጥሽ ደይፀገበት፣ ኩሉ ግዜ ደይተጠቐመትሉ፣ እቲ ተጎሮ ኣይገድፋን እዩ። እቲ ነብሳ ስውነታሲ ክሳብ ዝለምድ ክጸንሕ ኣለዎ። ማክያ፣ ማክያ እዩ ዝገብር። ማክያ እዩ ዝገብር። ማክያ እዩ ዝገብር። ሕጂ ብብሌን ክገልጸልኩም እዩ ሕጂ። እንታይ ውረይ ዝተኹን ተኪስረ እና ትድግሩ ኒን ትዳ ጠቐምሰት ኢሉ። ትገ ጠቐምስሩ ምልሶት ወን ተርዶሰና ንራንግስ ኮሉ እንትሮሰና ግን ንር ጠቐምስረ ኩሉ። ንራንግስ ኮር እንትሮ ጠቐምስሮሰና እማና ንርገነሩ ኩሊ እርባ ሕጭን ይስተኹም በኩ። ትደ ክሰራ ክርትወቲ፣ ኩንንግር ትወቲ፣ ሕጭን ይስተኹም በኩ። ኒት ድምሮሰና ደንብርን ባልሶት ይስተኹም በኩ ንቋቕቲ ፈርኖ ባለሰነ ኩላ። ባልሶት ደንቢ ነስርጉ እድኖ ግን የነ ኩሎም። ግርገ ኮሸረ ነኩ። ግርገ ኮሸርኖ ምልሶት ወን ተርዶሰና ማና ሕብር እርጋ ኮለኻ ዝያደ ግን እን ሕብር እርግጋ ኮለኻ ማክየ ንሩኽኒ ኮርክ ፈሮ ብሩር ተከቲ ቋልዱላ። ሓሪር፣ ሓሪር ተከቲ። ና ንሰነ ግን ጥቕምን ይኹን ትድዩ። ና ደንብር ና እንደኻምነትነት ህደኒን ማራ ኣርኣኹ ድሉ ማራ ትለግን ኣቕትራሲክ። ድኻምነት፣ እነ መናብረቲነ ኹና ረስናሊ ፈርዱ እርግሮ ጊሪል እርግሮ ሰና እነ ትደት ትውሮ ሰና ማራ እንስድቕ ኢል ስንኩኽ ከደንፈረኩ ስድቕ እትፈረኩ እንቃረኩ ኩጥዕን ኢልና ካበና ኽር ኩሉ ኩንየት ኽር ኣበራበር ደኩኪ ኒት ክንትሬ ደንቢ ጥዕነኩኽ ምሉእ ግን ነት ትውረሪ ሻመ ሻከል ኣላ ትደ ትውረሪ ሻማ ትወለሉ እነ ጣንጡ ትወለሉ እነ ልግኒ ትወለሉ እነ ኒስ ጠቐም ስረሪ። ጥሽ ትጥቀም እንተኾይና? ጥሽ ትጥቀም እንድሕር ኮይና ጣንጡ ጠቐም ሰለሉ ዓውቲተ ለለ ጣንጡ የዋ ዓውቲተ ለላ ንኣን ነት ትደ ትውረሪኻ ማረ ዝያደ ግን ጥዕና ጥዕናኻ ኣለኣ ልክዕ ድኻምነት ቂልስሮ እርግሮ ሰና ትደ ትውሮ ሰና ሓዲስ ተበራበሮ ክጅማውትኮ ኔኾረክ እንከልሰኩኪ። እዚኣ ጥሽ እኮ ምስታ ናይ ትግርኛ ተመሳሳሊት ኮይና ግን እዚ ተንኮበት ኣብ ትግርኛ ኣይፍለጥን እዩ። ኣብዚ ግን እሳ እታ ትፈልያ ጥቕምታት ዘለዎን እቲ ኣብ ብሄረ ትግርኛ እንታይ ሓማት እያ ጥሽ ተውብእ ኣብ ብሄረ ብሌን ግን ካብ ሕፅኖታ ወዲኣ ናብ ኣደ ምስ ተመልሰት ኣደ እያ ጥሽ ተውብኣ። መርዓዊ ንፉዕ እንድሕር ኮይኑ ከዓኒ እቲ ናይ ጥሽ ዘድሊ ዕንጨይቲ የብፅሓላ እዩ። ፅቡቕ ባህሊ እዩ። ሕጂ ሃዛ ጓለይ ደኺምኪ ኣለኺ፣ እንቋዕ ብሰላም መጻእኪ። እንቋዕ ከኣ ብገጸ ኣትሕድ ርኤና። ብሓቂ ኣነ ተሓጉሸ ዝምምጻእኪ። ጋሻ ክመጸካ ጋሻ ክቡር እዩ። ጋሻ ምስ ድራሩ እብልዎ ክትርጉሙ ከለዉ ትግርኛና። ጋሻ ምስ ድራሩ ምጻእካ እብሉ። ምስ ድራሩ ዝመጸካ ርሑስ ጋሻ ምጻእካ እብሉ። ሕጂ ርሕስቲ ጋሻ እግበረለይ ኮፈሊ፣ ኣነ ኸዓ ጋሻ መባልዕተይ እዩ፣ መሓጎስየይ እዩ። ጋሻ ኣነ ብልቢ እጥቀመሉ እየ። ካብ ኣዛ 50 ዓመት ተመርዕየ ብደይ ጋሻ እመስገን ኣምላኽ ጋሻ መጺእኒ ኢለ ገጸይ ዘጨወክዎ ይብለይኒ። ጋሻ መጺእኒ ኸዓ እንታይ ክገብረሉ እየ ኢለ ድራር ስኢነ ዝጸገምክዎ ይብለይኒ። ብሓይሊ ኣምላኽ። ሕጂ እቲ ባህሪ ሕጂ በባህርና እንዲ ዘለና። ሕጂ ከምቲ እቲ ባህረይ ከኣ እንቋዕ ብሰላም መጻእክኒ ኮፈሊ። ሕጂ ዕርፊ ገዓት ናህና ናይ ዓድና ከኣ ገዓት ክትርእዮ ኢኺ። እቲ ገዓት ኣሎ እንዲብ ኩሉ ግና ገዓት ናይ ብሌና ዝያዳ ኣኽቢርና ንጥምታ፣ ኣኽቢርና ከኣ ንሕዛ። ናይ ክብሪ ጋሻ እያ። ናይ ክብሪ ጋሻ እያ እምበር ትግርኛ እውን ከም ዓቕሙ ኣብ ትግርኛ ሕጂ ጠስሚ ደላ ጠይብላ ገዓት ኣይትገዓትን እያ ኣብ ትግርኛ። እታ ጠስሚ እንተልይዋ እዩ ጋሽኡ ተሓጉሾ ክግዕት ክቕበል ንደስ ዝብሎ። ሕጂ ከምዚ ስለ ዝኾነ እታ ገዓት ከኣ ክብርቲ እያ። ንትፈቱኻዮ ጋሻ ገዓት ወይ ገለ እንተጎዲልካ ወይ ጠስሚ እንተጎዲልካ ወይ ገለ ነዚ ጋሻይስ ገዓት ዘይገበርኩሉ ኢልካ ትርበሽ ኢኻ። ሕጂ መስገን ኣምላኽ ኣብ ጽቡቕ መጺእክኒ ኣለኺ። ኣዕርፊ ጋሻ ገዓት ከኣ ከምስሓኪ እየ ሃዛ ጓለይ። እወ ገዓት ዓድና ብልቱግ ዝበሃል እዩ ዘርእና። ብልቱግ እዩ፣ ብብልቱግ እዩ ገዓት ክግበር። እወ ሕጂ ብልቱግ እየ ክግዕተልካ ሃዛ ጓለይ። እንቋዕ ብሰላም መጀመርታ ዝጥዕመሉ እዩ። እወ እንቋዕ ብሰላም መጻእክኒ። እንቋዕ ከኣ ብሰላም ርሑስ ጋሻ ምጻእካ ዝበሃል መሰለ ኣሎ። ርሑስ ጋሻ ግበረለይ። ሓራይ እምበኣርከስ ዝተፈቐርኩምን ዝተፈተኹምን ተኸታተልቲ ህድሞና ነባሪት ብጣዕሚ ከም ዘፍቅረኩም ትፈልጡ ኢኹም። ስለዚ እየ ኸዓ ነዚ ሓድሽ ተመክሮይ ናባኹም ከብሎ ፈቐዶ ህድሞ ዝኸይድ ዝነበርኩ። ሕጂ ኸዓ ናብ ኣጉዶ መፅየ ኣብ ኣጉዶ ዝግበሩ ንጥፈታተይ ከርእየኩም ክፍትን። ሎማዓንቲ ማማ ኣይተትሕዘንን እያ፣ ቅድም ክመሃር ኣለኪ እያ ክትብለኒ፣ ከምኡ እያ ክትብለኒ ፀኒሓ። ሕጂ ብብልቱግ ዝግበር ገዓት እዚ ኣብ ጥቓና ዘሎ እንታይ እንታይ ይበሃል፣ ብምንታይ ይስራሕ፣ ንምንታይ ይጠቅም፣ እንታይ ኣስማቱ ኸዓ ፅቡቅ ጌራ ክተብርሃልና እያ። ይማየ። መርሓባ። እንታይ እየን እንዳዚአን? እዚአን ሒላብ እያ። እዚአን ሒላብ ይበሃላ። ብዕንጨይቲ፣ ናይ ዕንጨይቲ እየን። መርዓት ክትኣቱ ከላ ነዚኣ ሒዛታ ትኣቱ። መርዓት ሒዛቶ ትመጽእ እዚ እውን? እወ መርዓት እያ። ሕጂ እዚኣ ክልተ ሒዛ ትመጽእ እታ ንፍዕቲ ሓማት ክልተ። እዚኣ እዛ ድነኣሰት ናይ መርዓት መብልዒት እያ። መጀመርያ ምስቲ ኣዕሩኽ ኣይትበልዕን እያ፣ ምስ ንዕልታ እያ ትበልዕ። ምስ ንዕልታ እያ ትበልዕ። ምስ ንዕልታ እያ ትበልዕ። እዚኣ ኸዓ እቶም ኣዕሩኽ፣ ነቶም ኣዕሩኽ ትጥቀሙላ፣ ነታ መርዓትኒ ንዕልታን ከኣ እዚኣ ገይራ፣ እታ ንዕልታ ሒዛ ኣብ መርዓት ትኣቱ። ምስ ንዕልታ እያ ትምገብ። ምስ ንዕልታ እያ ትበልዕ። ሕጂ እዚ ስለ ዝኾነ፣ ሕጂ እዚአን ክልተ እንድየን እዚአን፣ ሕጂ እዛ ሓንቲ ማይ ክመቕለላ እያ፣ እዛ ሓንቲ ኸዓ ገዓት ከውፅኣላ እያ። ሕጂ እዚ ገዓት ክብለኪ ከለኹ፣ እዚ እኽሊ ብልቱግ ዝበሃል እዚ እዩ። ብልቱግ ዝበሃል እኽሊ እዚ እዩ። ትርእይዎ ኣለኹም? እዚ እዩ እዚ ብልቱግ ዝበሃል። ክትንክፈሮ? እወ፣ እዚ እቲ ብልቱግ ዝበሃል። ደቂቕ እዩ፣ ካብ መሸላ ደቂቕ እዩ ብጣዕሚ። እወ፣ ካብ ጣፍ ቁሩብ ዝፈሪ እዩ፣ ይፈሪ እዩ። ሕጂ እዚ እኽሊ እዚ ትሕዝትኡ፣ እቲ ሓይሉ ጋሽ ባርካ። ጣፍ ሕጂ፣ ጋሽ ባርካ እዩ ዝፈሪ። እወ፣ ጣፍ ሕጂ ንሕና ኣብዚ ብዙሕ ኣይንጥቀመሉን። ጣፍ፣ እወ። ክቕበሎ ከይቅበሎ እቲ መሬትሲ ልምዱ ስለ ዘየሎ፣ ጣፍና እዚኤን ብልቱግ እየን። ብልቱግ እዩ። ማሸላ፣ ማሸላን ብልቱግን እዩ ጣፍና። ኣብ ከበሳ ከዓ ሕጂ ነዚ ብልቱግ ኣይፈልጥዎን፣ ኣይጥቀመሉን። እቲ መሬት፣ ዓይነት መሬት እወ፣ ዓይነት እውን ኣሎ፣ ዓይነት እውን ኣሎ። ከምዚ ሓውሲ ቋላ እዩ እቲ ብልቱግ ዝሰማምዖ። ሕጂ እኳ እቲ ሰብ ከዓ እናማዕበለ እናማዕበለ ነቲ ብልቱግ እቕፅል ኣሎ። ዘይነበረ፣ ቀደም ዘይዘርእዎ ዝነበሩ ከማን ዘርእዎ ኣለዉ። ዘርእዎ ኣለዉ። ትሕዝትኡ ሓፂን እዩ ዝብልዎ። ትሕዝትኡ ሓፂን እዩ። ከም ሕጂ ጣፍ ሕጂ ማይ ሕጂ ነዚ እንድሕር በሊዕኪ ማይ ማዕት ይኸስቲ። ማይ ኣስትየካ እዩ። እወ፣ ማይ ኣስትየካ ርሱን እዩ። ሕጂ ከምኡ እዮም ዝብልዎ። ንሽኮርያ ጣፍ እዚ ብልቱግኒ ሓደ ውፅኢቱ ኢሎም ኣብዚ ከባቢና ሕጂ ነዚ እዮም ዝጥቀሙ። እቶም ሰብ ሽኮርያ ነዚ ብልቱግ እዮም ዝጥቀሙ። ሕጂ ከም ዝመስል እቲ ጥቕሙ ድሕሪኡ ሕጂ እሱ ብልቱግ ተጣሒኑ? እወ፣ ብልቱግ ዝበልዐኒ ማሸላ ዝበልዐኒ ኣወላ ኣብ ስውነትኪ ነንበይኑ። እዚ ቀልጢፉ የጥመየክን እዩ። ሒዘካ እዩ ዝውዕል። ሒዘካ እዩ እዚ። እቲ መሸላ ቀልጢፉ እዩ ዝሓቅቕ። ማሸላ ቀልጢፉ እዩ ስታይ ዝኸውን። እዚ ዝመስል ኣብቲ ትሕዝቶን ኣብቲ ጥቕምን ከዓ። ሕጂ ኣጠቓቕምኡ ኸ ጥሒንካ ሽዑ ንሽዑ? እወ፣ ኣጠቓቒምኡ ዲኻ ትጥቀመሉ? ሎሚ ኣብዚ ዘለናዮ ሕጂ ግዜ ኩላህና ሓንቂቕና እንዲና፣ ዳርጋ ኩሉ ናብ ማኪና ንብሎ ኣለና። ከም ብኢድኪ ዝጠሓንክዮ ግና መቐረቱ፣ ብኢድኪ ዝጠሓንክዮ መቐረቱ ብደይ ፀብሒ ትበልዕዮ ይኽእል። ወርደልኪ ትብል ትብላዓልኪ። እዚ ናይ ማኪና እቲ መቐረቱ ይፍለ እዩ። ማሽን ሃስዮ እዩ። ማራ እቲ መቐረት ማራ የድክሞ ዶ የጉድሎ እዩ፣ ኣጉድሎ እዩ። ክኸውን ካብ ኣፍ ከቲ ቀዳሞት፣ ተን ቀዳሞት እየን በል ሎምስ ገዲፍና ኢና። ተን ቀዳሞት ግና ጥሕን ኣቢለን ኣብዚኣ እየን ዝጥቀማ። ፅቡቕ ከዓኒ ውፅኢት ነይርዎ። እሳ ይከውን ሕጂ እምበር ትሕምሶ ዲኻ ሕጂ? ይምንግን እዩ። ይሕመስ ድዩ? ቀልጢፉ ይምንግን እዩ። እበላሾ ማለት እዩ። ይበላሾ። ይጥውጥ ምሽ፣ እዚ ሓሪጭ ግዜ ምስ ወሰደ። ግዜ ይኣውል። እዩ፣ ቀልጢፉ እሳ ይኸውን። ሕጂ ከምኡ እዩ እስታይ ይኸውን። ሕጂ እዚ ከምኡ እዩ። ቀልጢፍካ እንድሕሪ ጥሒንካዮ ካብ መጥሓን ኣብ ሽዑ ንሽዑ ክትጥቀመሉ ኣለካ። ክፀንሕ የብሉን፣ ይበላሾ እዩ። ክበላሾ። ይበላሾ። ንጣይታ ሓንቲ ይብልኒ። ንጣይታ ዋላ ሓንቲ። ንገዓት ግና፣ ንገዓት ግና ንገዓት ከ ትሕምሶ ዲኻ ከም ናይ ስርናይ፣ ከም ናይ ትሕምሶ ኢኻ። ሕጂ ግና ካብ ኣፍ ማንኪና ስለ ዝኾነ ደሓና ናይ ኣይሕመሶን እዩ፣ ግና ይሕመስ እዩ። ድሕሪ ትማል ተጣሕነ፣ ባው ትማል ተጣሕነ ኮይኑ ትሕምስዮ እሞ ከም ሓድሽ ይኸውን። ሓሚስካስ ከም ሓድሽ ይኾነልካ። ከም ሓድሽ ይኾነልካ ኣብቲ ኣሰራርሕኡ። እዚኣ ከዓ ጋሻ መፁ ከለዉ ምስ በሉኒ፣ ኣነ ነዚኣ ኣዳልየ፣ ነዚኣ ከዳልየ ከዓ እነኹም ከዓ መፂእኩም፣ ብሩኽ መዓልቲ። ንኩሉ ግዜ ንስኹም ንመፃእቲ፣ ንሕና ንፀናሕቲ ኮይንና ኣትሕድና ንተሓጓጎስ ይግበረና። ኣሜን። ቅዱስ። ሕራይ በል፣ እዚአን ማይና። በስመ ኣብ ኢለን እየን ዝጅምራ ክሰርሓ ከለዋ። እዚኣ ማይ መቅል ኣለኹ ሕጂ። ማይ መቂለ፣ ተን ዝኣኽለኒ እዚአን ምሰልኩ ከምታ ምዕባያ፣ ከምታ ምንኣሳ፣ እታ ዝሓሰብኩዋ ማይ ድውስነለይ። ማይ እንተብዛሕኩ ሓሪጭ ይበዝሕ፣ ማይ እንተ ኣውሓጥኩ እታ ገዓት ትንእስ። እታ ገዓት ከዓ ትንእስ። እወ፣ ማይ እንተብዚሐ ከዓ እታ ገዓት ትዓቢ። ሓሪጭ ትእዝዘኒ፣ ሓሪጭ ይውስኽ፣ ገዓት ትዓቢ። ሕጂ ከምዝን እዝን እዩ ዝመስል እቲ ኣነባብሮን ኣተሓሕዛን እዩ። ሕጂ እውን እንሀለ ኣብ ሓሳይ ይገብር ኣለኹ። በስመ ኣብ ወልድ መንፈስ ቅዱስ ዋህድ ኣምላኽ ኣሜን። ብሩኽ ንቅዱስ ንግበረልና። ኣምላኽ ባሪኽካን ቀዲስካን ሃበና። ዝሓሰብናዮ የስምረልና ጎይታይ። ሕጂ ቅንያት ዮሃንስ፣ ቅንያት ዮሃንሰ መስቀል ኢና ዘለና ማሜ። እወ። ሕጂ ኣብ ከምዚ ሕጂ እዋን ከ ገዓት ይብላዕ ድዩ? ከምዚ ሕጂ እዩ ግዜኡ ይመስለኒ። እወ፣ ሕጂ ማለት ዝኾነ ይኹን እቲ ርሑስ ኣብ ገዝኡ ረክብ፣ ዝሕለባ፣ ጸብኡ፣ ጠስሙ ኣብ ገዝኡ ረክብ። እቲ ዘይረኸበ እውን ኣብዛ እዋን እዚኣ ክራማት ካብ ጎረቤት ክትረኽቢ፣ እቲ ጸባ እንተረኺብኪ፣ ጠስሚ እንተጎዲልኪ ጠስሚ ክትገዝኢ ትኽእሊ። ከምኡ ከምዚ ሎም ደኣ እቲ ክሳይ ኮይኑ እምበር፣ ወላ ጎረቤትኪ እውን ሎምስ ሰንበት እያ። ገለ ገዓት ብልዒ እስከ እዚአን ካ ኢልካ ከዓ ኣብ ዝኾነ ግዜ እዩ ገዓት ዝብላዕ? እወ። ወላስ ኣለዎ ግዜ ዝብላዓሉ ግዜ? ጾም ዓርበ ረቡዕኒ፣ ጾም ኣርባዓኒ ኣይብላዕን እዩ። ኣብዚአን ጾም፣ ኣብታ እዋን ጾም ሲ ኣይብላዕን። ኣብቲ ካልእ ግዜ ካብ ደስ ዝበለካ ስኢልካ ትበልዕ? ኣብ ካልእ ግዜ ብሕልፊ ሰንበት፣ ሰንበት ዕርፍቲ እንድያ። ሰንበት ግድን እዩ። እወ፣ ሰንበት ገዓት ጌርኪ፣ ቡንኪ ዕምባባኺ ጌርኪ፣ ፌስታ ጌርኪ ትውዕሊ። ሰንበት ትገብሪ። ሕጂ ዝመስል፣ ዮሃንስ ሕጂ እንሆሎ ማርያም ሓሊፉ፣ ኣብዚ ናይ ማርያም ሕጂ እንታይ ንገብር? ኩሉ እዚ ሰብ ፈትሊ ወይ ዓለባ ብጀዲድ ወይ ናይዚ ጻዕዳ መጎልበብ ጀገር ጌርካ እስታይ ትገብር፣ ፍሕስ ኣቢልካ ኣብ ጠስሚ ተኣልከን ኩሉ ግዜ፣ ሕጂ ኩሉ እቲ ሰብ ኣብኣ ኣሊኹ መብራህቲ ብርህ፣ ናይ ኣደይ ማርያም ክብሪ። ብነታ ፈትሊ፣ ነታ ፈትሊ መብራህቲ ብርሃ፣ ናይ ኣደይ ማርያም ክብሪ። ድሕሪኡ ኩሉ ይግዕት። እዞም መንእሰይ ሰብኡት ይኹኑ ኣንስቲ እየን ደይወፃ ደይዞራ እምበር ሰብኡት ኩሎም ኣብዚ ገዛውቲ ኣብዚ ጎረባብቶም ኩሎም ዘዘይሮም ይበልዑ ምርቑ። ኣንስቲ ከዓኒ ኣብቲ ጎረቤተን ገዓት እቶም ሰብኡት በሊዖም ጸሎት ገይሮም በሊዖም ምስ ገደፉ ነቲ ንሶም ዝገደፍኦ ከዓ ጎረባብቲ ይበልዓ ነይረን ቀደም። እወ፣ ተኣኪበን ይበልዖ እተን ጎረባብቲ። ንዕን ናይ ማርያም ገዓት ኣሎ ንዕን ንብላዕ ኣበሃህላ ይበልዓ ነይረን። ሕጂ ማርያም ኣብዚ ናይ ብሌን ብሄር ማራ ክብርቲ እያ። ደይብሉ ጠስሙ ፍሉጥ እዩ እዋን ማርያም። ድሸጣ በዚ ከባቢ፣ እወ፣ ድሸጣ በዚ ጠስሚ ደለአን ማርያም እንተኮይና ሕጅስ ኩሉ ክገዝእ ኢለን ደለአን እንተኾና የዳልዋ። ይገዝእ ካ ኩሉ ሰብ ብገዓት ማርያም ክብርቲ እያ። ዮሃንስ ከም ርካብካ ኢኻ ናይ ሕሩድ እዩ ብዙሕ፣ ናይ ሕሩድ እዩ ብዙሕ። ማርያም ግና ገዓት እያ ናታ በረኸት። ገዓት ግድን ትቕርብ ኢኻ። ናይ ግድነት። ገዓት ክትገብር። እወ፣ ናይ ግድነት ገዓት ኢኻ ስታይ ትኸውን። ሕጂ ደኣ ቃልቃል ኢላ እምበር ትኪ ኮይና ጸኒሓ። እወ፣ ደሓን እዩ። ከምኡ እዩ፣ ወንብሮና። እሞ ኣብ ከምዚ እዋን ኣብ ብሄረ ብሌን ዝግበሩ ንጥፈታት ትዝክርኦ? ኣብዚ ናይ ዮሃንስ፣ ሃንሰ መስቀለ፣ ኣባና ጓቕመን ዝበሃል ኣሎ። እወ፣ ጓቕመ ኩላህና ኣሎ። ኣብ ወላ ብሌን ኣሎ። ወላ ብሌን ኣሎ። መጺኣትኪ ማማይ ማርያም? ወላ ብሌን ኣሎ። ኣቐዲሙ እቲ ማይ ምስኡ ሸረኽረኽ ክብል ክጸንሕ ኣለዎ ማለት እዩ። ኣብ ከምዚ ዓይነት እኽሊ ኣብዚ ላ፣ ላ፣ ከም ሓወኺ እዩ። ኣነ እቲ ሓዊ ዝሒልኒ ስለ ዘሎ፣ እቲ ሓዊ ክፈልሓለይ ኢለ እምበሪ፣ ብዙሕ ላይ ግድነት ከምኡ ዝኸውን ኣይኮነን። ሓዊ ክፈልሓለይ ኢለ እየ ነበስ፣ እቲ ሓዊ ዝሒላትኒ። ገዓትሲ ሓዊ እንድሕሪ ዝሒልዋ፣ ኣይ፣ ድሓር ኣይትምቅር ኣይትበስል። ሓዊስ ሓዊ ክትረክብ ኣለዋ። እዋ፣ ሓዊ ክትረክብ ኣለዋ። ሓዊ ክትረክብ ኣለዋ። ብጣዕሚ ኣብያትክላ። እወ፣ ደሓን። እንጂ ከምዚ ጥዕመኪ ኩኒ። ከምዚኣ እያ። እወ። ከባድ ዶ? ላ፣ ላ፣ ደሓን እዩ። ከም ልምድኻ ንደይፈልጦ ልክዕ ክኸብዶ ክእል። ንድፈልጦ ግና ደሓን እዩ። ሕማቕ ሰበይቲ እንድሕር ሕጂ ኣታስ ገዓት ክትበላሸስ ኣየርእየኺ። ሕማቕ እያ። ሕማቕ እያ። ባላሾ ኣላ ዶ? እወ። ብጭው ኢሉ እዩ እቲ እወ፣ ከምታ ሕብሩ። ጽቡቕ። ከምታ ሕብሩ እዩ። ከምታ ሕብራ እያ። ገዓት ተቐሪብካ ክትበልዓ ጠስማን ርጉኣን ዝተገብረታ ጥዕምቲ እያ። ስራሕ ከላ ረይዋ ተድክም ማዕተ። እዚኣ ኸ ገለ ዓይነት ሜላ እያ። እዚኣ ጌርካ። እንድሕሪ ካብ መጀመርያ ከምዚኣ ኩልካ ተጠናቂቕካ እንድሕሪ ተን ሓሪጫ ሓሲኻየን፣ እወ። ደሓን እያ ኣብታ ሓሪጭ ክትሕውስ ከለኻ ነታ ሓሪጭ እንድሕሪ ኣብኣ ዘንቢልካ ግና ተቖጺረን ተን ሓሪጭ ወጻ ዳሕራይ። ትጎርሕ ሓይላታ። እወ፣ ትጎርሕ። ቀዳማይ ትጎርሕ ከማይ እያ ትበሃል ዶ? እወ። ትጎርሓካ እያ እታ እወ፣ ገዓት። ትጎርሓካ። እማይ ኣብ ብሄረ ብሌን እወ። ሓማትካ ክትፍትነካ ዳ ብገዓት ከምዚ ኣብ ትግርኛ ሕጂ ደርሆ ገዓት ሓማትካ ትፍትነካ እያ ብደርሆ ብገዓት። እወ። ኣብ ብሌን ከ ከመይ? ኣብ ብሌን ኩሉ ኣሎ፣ ኣብ ኩሉ ኣሎ። ኣብ ኩሉ እዩ ዝፍተን? እወ፣ ኣብ ኩሉ እዩ ዘሎ። ብገዓት? ኣብ ኩሉ እዩ ዘሎ ገዓት። እወ፣ እንተ ገዓት እንተብሰልክያ ንወሓለ ትበሃሊ፣ እንተበሰለት ከዓ ናታ ዝኾነት፣ ኡይ፣ እንታይ እያ እዚኣ ጓል ጽባሕ ንግሆ እንታይ ክትከውን እያ? ኣበይ ገጽ እዩ እቲ ኢላ ናይ ግድነት ንኣኺ እንደ የስምዐትኒ ትሓምየኪ ተቑረምርም ከኣ ንነብሳ። ሕጂ ንኣይ እንታይ ትብለኒ ነይራ መሲልካ ዓባየይ፣ ኣደይ ዝወለደት፣ ካብ ኣደይ ዓባየይ ዝተርጎመትለይ ንዘምሃረትኒ ንበዝሕ። ገዓት ብልቱ ዓባይቲ ሰለስተ ሳዕ ማይ ክትሰቲ ኣለኣ። ስለምንታይ ብልቱግ ተሪር እዩ፣ ሓያል እዩ፣ እኽሉ ጽኑዕ እዩ። እወ። ሕጂ ሰለስተ ማይ ክትሰቲ ኣለኣ። ገዓት እንድሕሪ ፈትያ ጽቡቕ እንድሕሪ ኣልያ፣ እወ። ማይ ምስ ገበርክላ ካዕ፣ ካዕ ትብል፣ ድምጺ ትገብር። ድምጺ ትገብር ኢላሃኒ። እንድሕሪ፣ ሰምዕዋ ኣለኹም? እንድሕሪ እታ ገዓት ተረሚሻ ኮይና፣ ሲላ ድሃያ ድምጻ እንድሕር ትም ኢላ፣ እዚኣ ተበላሽኺ ኣለኹ። ጽቡቕ የላን ማለት እዩ። እወ፣ ተበላሽኺ ከም ዘለኺ በዚኣ ፍለጥያ። በዚኣ ፍለጥያ ትብለኒ ነይራ ዓባየይ። ሕጂ ሰለስተ ማይ ክትሰቲ ከኣ ብልቱግ ግቡኣ እዩ ትብለኒ። እወ። ሕጂ ከምዚ እቲ ናይ ብልቱግ ዝመስል ኣሰራርሕኡ። ስርናይ ብሩኽ እዩ። ስርናይ ብሩኽ እዩ። እወ፣ ዝኾነ እዩ ዝቕሽሾ። ማይ ንእሽተይ ጌርካሉ? እወ። ኖ፣ ዋላ ጽብቕቲ ዘይኮነት ከላ ማይ ተጌርካላ ካዕ፣ ካዕ፣ ካዕ ትብል ትኸውን። ንሳስ ካብ ምብሳል እያ፣ ካብ ሓዊ እያ። ካብ ሓዊ እያ። እንድሕር ዝሒላ እኮ እያ እታ ደሃይ ዘይብላ ትም ትብል። እታ ሓዊ ጽቡቕ እንድሕር ትህረም ኣልያ እያ ተድሂ። እወ። በር ሓዊ እንድሕር ዘይሃረማ እወ። ኣይተድህን እያ። ኣብ ኩሉ፣ ዋላ ኣብ ስርናይ ትኹን፣ እወ። ዋላ ኣብ ማሸላ ትኹን። ያ፣ በሲላ ድያ ማሚና? ኣላ። ኣላ? ኣላ፣ ኣላ። ሓዊ ይደሊ እዩ እወ፣ ብልቱግ። እወ፣ ሓዊ ደሊ። እወ፣ ኣብ ስርናይ ኣላ። ኣረ ወዲኣ ምሃለወት። ኣላ፣ እወ። ስርናይ ሽሉቕ እንድዩ ድብል ቀልጢፉ። ከምዚ ይኮነን። ጽቡቕ ኮይና ግን። ክትሸሎቕ ክትክደን ሕጂ ትኸውን። ከምኣ እያ ትግበር ምሽ? እወ፣ ትኽደን እያ እወ፣ ሕጂ። ክትክደን እያ ሕጂ። ነታ መኾስ ንምውጻእ ዝግበር ሜላ ሪኢኹማ ዲኹም? ቅድም ነዚኣ ትኩስ፣ ሸና እዚኣ። ኣዴታትና ቀለልቲ ከይመስለኩም። ኣብዚ ኸድካ ኸድካ ኣዴታትና ትሪእወን ኣለኹም፣ እቲ ውሕልና ጥራይ ዘይኮነ፣ እቲ ሜላ ዝጥቀማሉ፣ እቲ ማዕረ ክንደይ ንቑሓት ነይረን። ካብ ቅድም፣ ካብ ጥንቲ ኣዴታትና ነዚ ሕጂ ማሽን ምስ መጸ ገለ መለ፣ እቲ ማሽንሲ ካብቲ ናተን ፍልጠት ዝተበገሰ ምዃኑሲ ጽቡቕ ገይሩ ይርድኣካ። እኽሊ በሲላ ሕጂ ትርእያ ምልክታ። እታ እዚኣ ኣይተልዕላን እያ፣ እንድሕሪ ዘይበሰለት ኮይና ኣይትጥርነፍን እያ። ኣብኡ ከሎ መጠግ እዩ ድብል፣ ኣየጽንዓን እዩ፣ ኣየልዕላን እዩ፣ ኣየገላብጣን እዩ። እንድሕሪ ምብሳል ኮይና ርእያ። ሓፍ ኢላ። ሓፍ ኢላ። በሲላ ኮይና እያ ሕጂ። ሕጂ ናይ ምብሳል ምልክት ንሱ እዩ። ጠስሚ በልበታ ኮይና ከላ ነጀው በለለይ። እዚኣ ምሽ? እራይ በል። እዚ ወደይ እንሆለ ናይ ጠስሚ ቁም ነገር እዚ እዩ። ክንዲ ብቐዳማይ ኣብ ጻሕሊ ጌርና ኢና ኣውፂእና ነርና። እወ። እዚኣ ከዓኒ ሽማ እሞ እንታይ እያ ትበሃል እዛ? እዚኣ ሒላብ ግባር፣ ብብሌን ግባር። ግባር። ብትግርኛ ከዓ ሒላብ ይብልዎ። ሒላብ። እወ፣ ግባር። ሒላብ ይብልዎ። ብብሌን ክና ግባር። ግባር። እዚኣ እንተ በሲላ እያ ከምዚ ኮይና ትለዓል። በሲላ እያ። ጥዕም ዶ? እወ፣ ካኻ ጣዕመለይ ኣብዚ ወደይ። ገዓተይ በሲላትለይ ይብሉ ደቅና፣ ገዓተይ በሲላትለይ። ብጣዕሚ መዓት እዩ። እዚኣ እንታይ ትበሃል መሲልኩም ብብሌን? ጅንቋር። እዛ ጅንቋር። መኾስ፣ እዛ ናይ መኾስ ናይዛ መግዓቲ እዋ። ጅንቋር ጅንቋር ብብሌን። እያ ትበሃል። ሽዑ ገዓትካ በሲላ ከምዚኣ እታ መኾስ ብዙሕ ሒዛ ዝጸንሐት እሳ ንመን ኢኻ ትህባ ይማይ? ሕጂ መጀመርያ እቲ ምብሳላን ዘይምብሳላን ንባዕልኺ ትጥዕምያ። ድሕሪኡ ቆልዓኺ እንተ ጸኒሕኪ ኣብ የማንኪ ብጸጋምኪ ዘለዉ እንኩም በሉ ኢልኪ ንዕኦም መዐገሲ ነቲ ቆልዓ። መዐገሲ፣ እወ። እወ። ነዚኣ ክጥምት ካብ ስታይ ዝኸውን ስታይ ይኸውን ሞራል ግብ እወ። ጸንሕ። ረዚና ዶ ኣላ? እወ፣ ጽቡቕ። ኣብ መርዓ ዋላ እዩ ገዓት ዝግበር? እወ፣ መርዓ። ንመርዓውቲ ጥራይ ዲኻ ትገብር? ኣብ መርዓ ስምዶ ዝበሃል ኣለና። ስምዶ። ቀዳም። ቀዳም። እወ፣ ሰንዮ ሰሉስ መርዓ ክኸውን፣ ወላ ሰንበት ይኹን፣ ወላ ሰንዮ ሰሉስ ይኹን መርዓ ክኸውን፣ እታ ቀዳም ዳስ ሽዑ ትስራሕ፣ ሙሉእ መዕልቲ ገዓት እዩ። ሕጂ ኩሉ ሰብ ገዓት እወ፣ ገዓት እዩ። ሕጂ እቲ ቤተሰብ ናይ ወዲ እንተኾይኑ፣ ምስ እኽሉ ሓሪጩ ጥሒኑ ጠስሙ ሕጂ እዩ ዝመጽእ። ናይ ወዲ እንተኾይኑ ወለደኛ ወይ ፈንኪ ደሕለፍክሉ ወይ ተወሊዱ ጽባሕ ንግሆ ፈንኪ ንስኺ ኣብ ናቱ ስታይ ክትገብርዮ እቲ ወለደኛ ጠስምን ሓሪጩን ኣጥሒኑ፣ ኣድጉ ጽዒኑ መጽእ። እቲ ካልእ ከኣኒ እቲ ጸባ ደለኦ ከከም ፈንክኻ፣ ከከም ፍቕርኻ፣ ጠስሚ ሕጅልካ ዝመጽእ ኣሎ። ነቲ ጸባ ከኣኒ ሎሚ ስምዶ እዩ፣ ክውሕዶ እዩ ተብሂሉ፣ ነናይ ጎረባብቲ ዘን ዓዲ ጸባ ደላኣ ሕጃትልኪ ትመጽእ። ሕጂ ድዩ ብዙሕ ድዩ ሕጃትልካ? እወ፣ ተመላሊእካ ሕጃትልኪ ትመጽእ። ሽዑ እዘን ኣዴታት ከምዚ ክግዕታ ይውዕላ ከምዚ ይግዕታ፣ ተበራሪኻ። ኣነ ሕጂ ነዚኣ እንተውፅኤ ካልእ ትሓልፍ ከዓ ፅንሕ ኢላ። ከምዚ ሕጂ እቲ ኣነባብሮና እቲ ስታይና። ደሓን እዩ። ኩዕሶ ኮይና ንምኽባብ ፅቡቓት እየን እዘን ሒላብ። እወ። ንኣኽን ከይትጸልኦ ደኣ እምበሪ፣ ኣነስ ብኢደይ ክሰርሕ ኖ፣ ኖ፣ እኽእል እየ። ሓውስልና እምበር ናትኪ ክንዲና ንደሊ ደንዲኺ። እኽእል እየ፣ ሕራይ በላ። ጽቡቕ። እዚኣ ትመስል ስድራና። ሕጂ ኸዓ እንተወዲእኩማ እያ ድሕጎስ። ተጸጊብኩምለይ እዩ። እወ፣ ተጸጊብኩምለይ እያ ድሕጎስ። ሕጂ ጠስምን በርበረን ተገይሩ፣ ሕጂ ኸዓ ርግኦ ኢና ክንገብር። እወ። ክጽብቕ እዛ መትሓዚት ከኣ እምየ። እወ፣ እዚኣ ናይ ኣዴታት ናይ ቀዳሞት እዩ እዚ። እወ። ባህሊ ናይ ቀዳሞት እዩ እዚ። እዚ እወ። ጣሳ በሃል መሬት እዩ። ጣሳ ብመሬት እዩ ተሰሪሑ፣ እወ፣ ከም ናይ ብመሬት እዩ ጀበና እዩ። ተሰሪሑ፣ እወ፣ ጣሳ በሃል። ሕጂ ከምዚ ናይ ጸባ መጠቓቐሚ እዩ። ጸባ ድዩ እዚ? እወ። ላላ፣ ርግኦ ብራሕ እዩ። ኣይኮነን፣ ብራሕ እዩ። ብራሕ እዩ። ሕራይ እምበኣር፣ ረኣይዋ ገዓትና ንኽትብላዕ ድልውቲ እያ ኮይና ዘላ። ከምዚኣ ትሪእዋ ዘለኹም ብራሕ ገይራ፣ ጠስማ ገይራ፣ ጠስሚ ሃነንነን እዩ ዝብል ዘሎ። በርበሬና ተገይርልና፣ በርበረ ዋላ ኣብቲ ጸባና። ብጣዕሚ ተህርፈካ መዓት እያ ኮይና ዘላ። ብብልቱዕ ገዓት ከኣ ንመጀመርታ ግዜ ኣነ ሎማዓንቲ ክጥዕሞ። ኣራይ፣ ጽቡቕ። ብብልቱዕ ገዓት ዝጠዓምኩሞ መቐረቱ ትፈልጥዎ ኢኹም። እቶም ዘይትፈልጥዎ ከኣኒ ሃረር ሓደ መዓልቲ ምስ መጻኹም ማማ ገነት ኣጥዕምና ኢለ ከምጸኩም እየ። ምሳይ ኮይንኩም ነስተማቕሮ። ከነግረኩም እየ ከመይ ይጥዕም። ኣነ ኸዓ ክጽበየኩም እየ። ሄራይ። ኣነ ኸዓ ክጽበየኩም እየ፣ ተሓጒሰ። ማዕረይ። ተሓጒሰ ክጽበየኩም እየ። ጥራይ ብሰላም ብፍቕርን ዕድመን ኣሃበና እምበር፣ ኩሉ ጽቡቕ እዩ። ኩሉ ጽቡቕ እዩ። ኣዴታትና ትርእዩ ኣለኹም ዶ? ዋላ ንዓይ ጥራይ ሕማማሲ ኣለውና ዋላ ይኹን እዚ ብዙሓት ኣይኮናን፣ ግን ክትጸግብ በቃ ዕግብ ክትብል ስለ ዝደልያ ብዙሕ ገይረን እየን ዘዳልዋልካ ከምዚ ትርእይዋ ዘለኹም። ማማ ገነት ከኣ ነዚ ገዓት ምልእ ኣቢላ እያ ሰሪሓትልና ዘላ ከም ምብላዕና። ክንጥዕሞ ዶ ማማይ ማዕረይ? እወ፣ ጣዕሞ። ጸሎት ግበርልና በል ማማይ ማዕረይ። ኣንዳይ በስመ አብ ወልድ መንፈስ ቅዱስ ዋህድ ኣምላኽ ኣሜን። ወመድኃኔ ዓለም መሓረና፣ ወመድኃኔ ዓለም መሓረና፣ ሰላምን ፍቕርን ሃበና፣ ብሩኽ ግበረልና፣ ቀዲስካን ባሪኽካን ሃበና። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ይኩን ፈቃድከ በሰማይ ከማሁ በምድር። ሲሳየነ ዘለለዕለትነ ሀበነ፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም አሜን። ሰላም ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ፣ ድንግል ሕሊናኪ ድንግል ብሥጋኪ፣ ኣብ እግዚኣብሔር ጸሎት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ወማርያም ምልእተ ጸጋ እግዚኣብሔር ምስሌኪ፣ ሰኣሊ ወጸልዪ አፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ጊዜ ወበጊዜ ሞትነ አሜን። ወማርያም ተጠነስኪ እምበለ ጸሀብኪ ኃጢአተ አዳም፣ ሰኣሊ ለነ ንጸንሐኪ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ኩሎ ጊዜ ለዓለም ወለዓለመ ዓለም አሜን። ብሩኽ ንቅዱስ ንግበረልና። አሜን። ተባረኸን ተቐደሰን። ኣብ ስራሕኩም ኣሳልጦ፣ ኣብ ዝበላዕኩሞ ንነፍሲ ንህይወት ይግበሮ ኣምላኽ። ስራሕኩም ከዓ ዕዉታት ይግበርኩም። ናይ ኣውደ ዓመት ዮሃንስ ርሑስ ዓመት ንዓመታ ብሰላም ብሕጉሳትና ብቕሱናትና ኣብ ስራሕና ኹን ኣብ ህይወትና ኹን ጽቡቕ መንፈስ ሰሪዑ ንዓመታ እዚ እዋን ብሰላም ከጽንሓና ከዓ ንዮሃንስ ንለምኖ። ኣሜን። ጥዕምቲ መዓልቲ እያ፣ ብርኽቲ መዓልቲ። ሕራይ በልዎ። ሕራይ። ጣዕሚ፣ ጣዕሚ። ንብላዕ በሊ ብሓደ። ሕጉስ ኢልኪ ጣዕሚዮ። ሕራይ። ሕራይ። ጣዕሚ፣ ሕራይ። ሕጉስ፣ ሕጉስ፣ ሕጉስ ኢልኪ። ናይዚ ናይ ዓድና ብሓቂ ጣዕሚዮ። ጽባሕ ኣቢልኪ ብልዕ በሊ። እቲ ናይ ማንካ ኣይትድለይ፣ እቲ ናይ ኢድ ናይ ዓድና ግበሪ። ብጣዕሚ። ክልሰኩ ኣነ ማማይ ማዕረይ። እንታይ በል፣ እንክን በል፣ እንክን ሃዛ ጓለይ። ኣይዋ፣ በለ በለ። ብልዓ በላ፣ ኣነስ ኢዳ ሕዝዩሎ ኢለ ንዓኹም ከዓ እዞም ደይሓዝኩም ከዓ ምሳና ከተርክቡ። ወይ ዝሓልፈኩም ዘሎ። ሕራይ። ብፍላይ ኣብ ትግርኛ ድሮ ኣውደ ዓመት ገዓት ንግሆ ወይ ከም ቁርሲ ልሙድ እዩ። እዚኣ ገዓት ብክስታይ ብጣዕሚ ጥዕምቲ። መርሓባ፣ ኣነ ወደይ። ኣዴታትና ኣብ ምኹላስ ዘለወን ኣረኣእያ ወይ ተዓዊትልና እንድዩ ዘሎ ንዓና፣ ንዓኹም ግን ይቕሬታ ግበሩልና። ብዙሓት ሰባት ትቐንኡ ከም ዘለኹም ትነግሩና ኢኹም፣ ግን በቃ ኣዴታት ምኾም እየ። ትሕዝቶኣን ገጅፍ፣ ኩላሰኦን ገጅፍ። ኣዴታትና ትጸግብ ኣይመስለን፣ በሊዕኻ ዝኣኽለካ ኣይመስለን። ተዓዲልልና ምሽ? እንኳዕ ኣዴታትና ኾንክን ማማይ። ሕራይ፣ መስገን፣ መስገን። ርሑስ ዮሃንስ፣ ርሑስ ዮሃንስ ምሳኹም ዘራኸበኒ፣ ምሳኹም ደዕለለኒ። ኣሜን፣ ኣሜን። ዮሃንስ ብሩኽ፣ ኣብ ከምዚ፣ ኣብ ፍቕሪ፣ ኣብ ጸጋ፣ ኣብ ዓወት፣ ኣብ ሰላም፣ ሕሳብኩም ኣስምረልኩም። ዓመት ንዓመት ብሰላም ህድሞና እናበልኩም፣ ነዚ ኩሉ ዓወትኩም ንሕሳብኩም ንኻ ኣምላኽ ኣስምረልኩም። ጽብሕ ኣቢልካ ከዓ ብልዒ ሃዛ ጓለይ። ሕራይ፣ ምልኪ። ጸብሕ ኣለኹ። እወ፣ ጽብሕ ኣቢልኪ ብልዒ። ብጣዕሚ ጥዕምቲ። ጥዑም ሃብኪ፣ ጥዑም ሃብኪ፣ ጥዑም ሃብኪ። ብልቱግ ገዓት ብጣዕሚ ጥዑም። ምስ ሰብ ጥዑም ይግበረና። ኣሜን። ንኣኹም ከዓ ብጥዑም፣ ጥዑም ኢልኩም ደመስገንኩምኒ፣ ምስጋናኹም ኣይጉደል፣ ምስጋናኹም ኣይጉደል። ኣይዋ፣ ሃዛ ጓለይ። ናትኩ ክትኮን ከለኻ ክጥዕም። ኣይትንበር፣ ቀደም ንስኺ እምበር ትበቅያ ኣለኺ። ነዞም ኣሕዋተይ ሓዲገ ከይበልዕ ኢልኪ ግዲ ኮይንኪ፣ ብላዕሊ ትንክፍ ኣቢልኪ ክትሓልፍያ ዘለኺ። ኣነ ግና ንዓኺ ደኣ እሞ። ኣነ ሳሕጂ ደሓን፣ ይኮለስክና ኣለኻ። ደሓን እየ፣ ደሓን። ኣነ ኸሞ ንዓኺ ክኮልሰኪ። ላላ፣ ደፋእ ኢለ፣ ደፋእ ኢለ፣ ደፋእ ኢለ እየ ዝበልዕ። ካን ሃዝ ወደይ። እቶም ካሜራማትና ካት በል እንዶ በጃኺ ክንበልዕ፣ ካት እንዶ በልልና እዮም ዝብሉ ዘለዉ። ኣነ ገዲፈ እዮም በልዕ ኣለኹ። ቴሞ ኣኽለኩም በሉ። ንዓኹም ክነርኢ ኢና። ገና ትጸብሒ ኣለኺ። ስምዒ። በሊዓ ኣይተርፈትን። ኣብዚኣ ክጸብሕ እየ። ጸፍ ኣቢልናያ ኢና ወያ ጋዕዳ። ቤትና ዝበላዕናዮ ከይመስለኩም። ተሓባበርቲ ነይሮምና እዮም፣ ሰብ ካሜራማን ኣይተኻእሉን። ጥዑም በሊዕና ኦሜ ማዕረ። ጥዑም ሃብኪ። ተመስገን፣ ጥዑም ብጣዕሚ ሃብኪ። ጸጊበ። ጽቡቕ፣ ደስ ኢሉኒ። ጽቡቕ፣ ጽቡቕ። ኣነ ከዓ ክጸጉረ እየ ደሊ። እዋ፣ ማኣድና ክነልዕል። እዋ፣ ሕራይ። ጸሎት ትገብርልና። ሕራይ። በስመ አብ ወልድ መንፈስ ቅዱስ ወሃደ ኣምላኽ ኣሜን። ኣቡነ ዘሰማያት ትቀደስ ስምከ፣ ትምጻእ መንግሥትከ፣ ይኩን ፈቃድከ ከመ በሰማይ ከማሁ በምድር። ሲሳየነ ዘለለዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም ኣሜን። ሰላም ቅዱስ ገብርኤል መልአክ ወእግዝእትነ ማርያም ሰላም ለኪ። ድንግል ብሕልናኪ ድንግል ብሥጋኪ፣ ኣብ እግዚኣብሔር ጸሎት ሰላም ለኪ። ብርክቲ ኣንቲ እምአንስት ወብሩክ ፍሬ ከርሥኪ። ተፈሥሒ ፍሥሕት ወማርያም ምልእተ ጸጋ እግዚኣብሔር ምስሌኪ። ሰአሊ ወጸልዪ ለነ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ጊዜ ወጊዜ ሞትነ ኣሜን። ወማርያም እንተ ጠነስኪ እንበለ ጻህያይ ኃጢአተ ኣዳም ሰአሊ ለነ ንጸንሐኪ። ስብሐት ለአብ ስብሐት ለወልድን መንፈስ ቅዱስን ኩሉ ጊዜ ለዓለም ወለዓለመ ዓለም ኣሜን። ወመድኃኔ ዓለም መሓረና፣ ወመድኃኔ ዓለም መሓረና፣ ወመድኃኔ ዓለም መሓረና። ዝወፈረ እትወልና፣ ዝሓመመ መሓረልና፣ ሓራስና ትዕተበልና፣ ጋሻና ሰላም ይሃበና፣ ደርሓቐ ቅርበልና፣ ደሎ ኣክበልና፣ ሙሉእ ሰላም ከኣ ንሃገርና። መድኃኔ ዓለም ሻላ ዕድመን ጥዕናን ይሃበና። ተመስገንካ። ኣብ ስራሕኩም ጸጋን በረኸትን ይሃብኩም፣ ኣብ ዕድሜኹም ጥዕናን ሰላምን ይወስኽኩም። ወፊርኩም እተው፣ ጽኑዕ ርገጹ። ተመስገን። ንኹላህና፣ ንኹላህና ኣሜን። እወ፣ ንኹላህና ኣሜን። ንኹላህና ብዘለናዮ፣ በብዘለናዮ፣ ብዓቕምና፣ ብህይወትና ይምሓረና፣ ፍቕርን ሰላምን ይሃበና። ኣንዛ ኸዓ ሒዝኪ መጺእካ እዛ ጓለይ። ክንደይ ደኣ ትነፍዕ ጓለይ። ነፊዐ ዶ? ከመይ ከሰሊጥልክን ሓሲብክዮኒ? እንኳዕ እግዚኣብሔር ኣሳለጠልኪ፣ ንዓና ጽቡቕ ተሓጒስና። ከምዛ ብሄረ ብሌን እውን ልሙድ እዩ። እወ፣ ልሙድ እዩ። እወ። ልሙድ እዩ። ብጣዕሚ እየ በል ማማይ ማርያም። ሕራይ ጽቡቕ። በስመ አብ ወልድ መንፈስ ቅዱስ። ጥዑም፣ ጥዑም፣ ጥዑም ይግበረልና፣ ጥዑም። ማሻላ፣ ጥዑም፣ ጥዑም፣ ጥዑም። ብሓቂ፣ ብሓቂ ጥዑም። ምስ ኢድኪ ንበሪ። ኣሜን። ምስ ኢድኪ ንበሪ፣ ምስ ኢድኪ ንበሪ፣ ምስ ኢድኪ ንበሪ። ብሓቂ። እንኩም ባህ ዞም ደቀይ ጠዓምዎ። እንኩም ሃዞም ደቀይ። ወሓለ ሓብትን ወሓለ ብጸይትን ረኺብኩም ብሓቂ ጥዕምቲ። ሕራይ እምበኣር፣ ሕጂ ኸኣ ዝኸበርኩም ተፈተውትን ዝኾንኩም ተኸታተልቲ ህድሞና ነባሪት፣ ምስ ሎሚ ኸ ናበይ ትብል መደብ ምስ ሮዳስ መንግስ ኢኹም ዘለኹም። ሕጂ ሎማዓንቲ ኣብ ሓሊብ መንተል ምስ ማማ ገነት ዝወዓልናዮ ውዕሎ ከመይ ተስተማቕርዎ ውዒልኩም? ሎሚ ሕጂ እውን ገዓትና በሊዕና ወዲእና፣ ሕጂ ኸኣ ሃንዛና እንዳ በላዕና ከም ጣዕሞት ክነዕልል ኢና። ነዕልል ዶ ማማይ? እወ፣ ሕራይ። ብዛዕባ ሃንሰ መስቀለት ናይ ጓቐሜን ከመይ ትገልጽልና ተዘክሮታትኪ? ሰልፍ ጓቕመ ተርዩንጉሲክ እነ ኸይር ኸይር ስጉድሩ ጎና ቃርኖ ጓቕሜር ዓቕሲ፣ ጎና ቃርኖ ጓቕሜር ዓቕሲ ይኑ ጉደነ ኩሎም ቆልዕ ኸይር ኸይር ጉደው። ንደም ብኸ ጎነር እንቃርኖ ያኸኒር ዓቕሲ፣ ጓቕሜር ዓቕሲ፣ ጎናር ቃርኖ ያኸኒር ቂርሲ። ከኣብሉን ያኸነ ኸ ዮሃንስ ግርገ ግን። ጓቕሜ ኸ ጓቕሜ ግን፣ ንሆርክ ንሰነ ግን ማለትን መግለጺ ብትግርኛ። ጎና ኳሪ፣ ጎና ጓቕሜ ጨረሮኽ፣ ያኸነ ኳሮኽ ለኩ። ጎና ቃርኖ ጓቕሜር ዓቕሲ፣ ጎና ቃርኖ ጓቕሜር ዓቕሲ፣ ጎና ቃርኖ ያኸኒር ዓቕሲ፣ ጓቕሜር ዓቕሲ፣ ጎን ጨረርኹን ጨረራ፣ ጓቕሜር ዓቕሲ፣ ኹን እዃራ ያኸኒር ቂርሲ፣ ጨረርኹን ጨረራ ያኸኒር ቂርሲ፣ እዃራ ያኸኒር ቂርሲ፣ ኹን ጨረራ ያኸኒር ቂርሲ። ኣሩን እዃራ ያኸኒር ቂርሲ፣ ኣሩን ጨረራ ያኸኒር ቂርሲ። እዚ መስል ዝጎደለ ኸዓ ባዕልኹም ተብስል። በዚ ኣጋጣሚ እዚ ምሳና ኮይና ኣብ ሙሉእ ትሕዝቶና ብድሕሪ መጋረጃ ኮይና ክትተሓባበረና፣ ክትድግፈና ዝወዓለት ይርጋለም። ይርጋለም ማማ ገነት ምሳና ውዒላ እያ። ደርፊ እውን ክትሕግዘና እያ። ድምጻ ክጥዕም መዓት እዩ ትሰምዕዎ ኣለኹም። ማማ ኸኣ እቲ ትፈልጦ እቲ ደርፍታት ገለ መለ ገለ ኩሉ መዓት እዩ ዘለወን። ከም ናይ ትግርኛ ዝመሳሰል ብጣዕሚ ብዙሕ እዩ ዘሎ። ጥራይ እቲ ቋንቋ እዩ ዝፍለ ዘሎ። ኣብ ብሌን ምስ ኮነ ኸኣ መሊሱ ኸኣ መቀረካ ዶ? ደስ ሓድሽኒ እዩ። ደሓን። ሓንቲ ደጋማ ናበላ። ሓንቲ ግዜ ጥራይ። ናታ ናይዛ ኣቋቑሜ። እዋ። ናይዛ ኣቋቑሜ። ጎና ኣንቃርኖ ባቐኔር ኣዚዚ፣ ጎና ኣንቃርኖ ያኸኔር ቂርሲ፣ ኳርኹን ኳራ ያኸኔር ቂርሲ፣ ኳርኹን ኳራ ያኸኔር ቂርሲ፣ ጎና ኣንቃርኖ ጓቑሜር ዓቑሲ፣ ኳርኹን ኳራ ሃኔር ቂርሲ፣ ጎና ኣንቃርኖ ያኸኔር ቃውሲ፣ ና ኣንቃርኖ ያኸኔር ቃውሲ፣ ኳራ ያኸኔር ቂርሲ፣ ጨረራ ያኸኔር ቂርሲ። ዝመስል ሕጂ ብጣዕሚ ደስ ዝብል። እቲ ጨረርኹን ጨረራ ኳርኹን እዚኣ እቲ እኽሊ፣ ጨረርኹ ብትግርኛ ምሽ ምዒጉ ንብል። እዋ። ምዒጉ፣ ጓቑሜ ኸዓ ወሊዱ ማለት እዩ። እቲ እኽሊ ወሊዱ፣ ጨሪሩን ወሊዱን ናይቲ እኽሊ እዋ። ሓጓስ ናይቲ ሓድሽ እኽሊ፣ ሓድሽ ሰዊት ኣብኡ እዋ። በጺሕና ማለት እዩ። በቲ ብሌን ቋንቋ። እንቋዕ ሓጎሰና ኢና ንብል እንቋዕ ዘለና። ሓጎሰና እዩ። ጨረርኹን ጨረራ። ያኸኒር ቂርሲ። እዃርኹን እዃራ። ያኸኒር ቂርሲ። እታ ምጭራር እታ መምዓጉ እያ። እዋ። እታ ምላድ ከኣ እታ እኽሊ ወሊዳ ማለት እዩ። ወላድያ። ጉንቦ ኣውፂኣ ማለት እዩ። ሕጂ ዝመስል እቲ ፍታሕ ናቱ። እወ፣ ሰዊታ። ሰዊት ዘይኮነስ ወሊዳ ማለት እዩ። ወሊዳ። ወሊዳ። እታ ምጭራር ኣብኣ ከላ ምዒጓ ንብል ብትግርኛ። ምዒጓ ማለት እዩ እታ ምጭራር። እታ እዃርኹን እዃራ ያኸኒር ቂርሲ ትብል ዘለኻ እታ ጉንቦ ከፊታ ጉንቦ ኣርእያ ማለት እዩ። ጉንቦ ኣርእያ ማለት እዩ። እወ፣ ጉንቦ ኣርእያ ማለት እዩ። ሽዑ ናብ ሩባ እንዳደረፍካ ኢኻ እወ፣ ትኸይድ። ኣብ ሩባ ትሕዝ ክትወርድ ከለኻ ነዚአን እናበልካ ትወርድ። እወ። ክትወፅእ ከለኻ ኸዓ ነዚአን እናበልካ ትምለስ ትወፅእ። ከለኻ እወ፣ ኸዓ ትወፅእ፣ እወ። እንዳበልካ። እታ ያኸኒ ቂርሲ ትበሃል ዘላ ዮሃንስ ቂርሲ ማለት እያ። ከምዚ ብትግርኛ ደቂ ኣንስትዮን ደቂ ተባዕትዮን በበይኑ ድዩ? ልክዕ ከምዚ ናይ ትግርኛ ሽዑ በበይኑ ኣብቲ ሩባ? ኣብ ምሕጻብ እየን። ኣብ ምሕጻብ በበይኑ ወገን ኣለዎ። ክወርዱ ከለዉ ኸ? ክወርዱ ከለዉ ኩሎም ውስታይ ብሓንሳብ እንዳደረፉ እዮም ዝኸዱ። ብሓንሳብ እናደረፉ ኸዱ። ሽዑ ከምዚ ክዳንካ ምስራቕ ገለገለ የለን? ላላ፣ ደሓን እዩ። እዚ ውሕሲ ገለ መለ የለን። የለን። የለን፣ ደሓን እዩ። ናይ ጓቑመ፣ ናይ ጓቑመ ፍቱሕ እዩ። ፍቱሕ። እወ፣ ናይ ኩሉ ሕግን ዓውድን ስለ ዝኾነ እወ። ኣብ ከምኡታት ብዙሕ እስታይ ኣይኮኑን እዮም ኣብዚ። ደሓን እዩ። ደሓን እዩ። ኣብታ ወወገኖም እተን ደቂ ኣንስትዮ ይመጽኦም፣ እቶም ደቂ ተባዕትዮ ኸዓ ኣብተን ኣንስትዮ ኣይመጹን እዩ። ወወገኖም ፍሉጥ እዩ። ብኸምዚ እዮም ዝካየዱ። ሆየ ሆየ ገለ እውን ትብል ኢኻ ማለት እዩ። እወ፣ ሆየ ሆየ፣ ሆየ ገልገለ መስቀለ እናበልካ ካብ ገገዛኻ ናይ መስቀል ሓዊ ተሳጊርካ፣ ተማህሊልካ፣ መሊሽካ ንቤተ ክርስቲያን ኣብቲ ደብሪ። ኣብኡ ኬድካ ኩልኻ ትእከብ፣ ኩሉ ቆቆልቋሎ ሕጂ ይእከብ ምስ መብራህቱ እወ። ኣብቲ ቤተ ክርስቲያን። እወ። ነታ ቤተ ክርስቲያን ሆየ እናበሉ ሰለስተ ግዜ ዞሩ ናብ ቤተ ክርስቲያን። እወ። ድሕሪኡ ኣብኡ እተን ደቂ ኣንስትዮ ከበሮ ሒዘን መጽኦም። ዮሃንሰይ እናበላ ሽዑ ኣብኡ ጻወታ ኣብቲ ቤተ ክርስቲያን። ኣብኣ ትድረፍ ደርፊ እወ፣ ኣብኣ ትድረፍ እያ። ኣብኡ ድረፉ፣ ኣብኡ ናይ ቀልዲ እብሎ እብላ ባረና ሸቕ ገንብራ እብሎ። ሽጉን ምቑላ። ቅብል ቅብላ ዋሚና ባረና ሽጉን ምቑላ። ሹግ ንእስነት ማለት እዩ። ሽግ ማለት ሕጂ ዮሃንስ ንመስቀልኒ ማዕዶ ማዕዶ ብትግርኛ። እወ። ዮሃንስ ንመስቀልኒ ማዕዶ ማዕዶ። ክንጻወት ሕደጋና ንእስነት እዩ። ንእስነት እዩ ማለት እዩ። ዮሃንስ ንመስቀልኒ ማዕዶ ማዕዶ ማለት ቀረባ ቀረባ ማለት እዩ። ኣብ ኣትሕት ተቓሪበን ዘለዋ እየን። ኣብ ቀረባ ክንጻወት ሕደጋና ከዓ ንእስነትና እዩ። እዚኣ በታ ትግርኛ ፍታሓታ። ብብሌን ከዓ ንሳ እያ። ያኒ ወንቀኖ ብረ ሰላም የኒ፣ ያኒ ወንቀኖ ብረ ሰላም የኒ። ያኸኒ ወንቀርኖ ብሎ ሰላም የኒ መስቀል ወያኸኒ ወንቀርኖ ረ ሰላምኒ ወንቀሪ ወያኸኒ ወንቀርኖ ብረ ሰላምኒ መስቀል ብረ ሰላም የኒ ወንቀርኖ ብረ ሰላም የኒ ወንቀርኖ ብረ ሰላም የኒ ወንቀርኖ ብረ ሰላም የኒ ወንቀርኖ ብረ ሰላም የኒ ቀርኖ ብረ ሰላም የኒ። ወይ ክጥዕም። ሓራይ እምበኣር ፍቱዋት ተዓዘብትና፣ መደብና ናብ ምዝዛም ገጹ እዩ ዝኸይድ ዘሎ። ከምዚ ትፈልጥዎ፣ እዚ ዘለናዮ ቅንያት፣ ቅንያት ሃንሰ መስቀለ ምስ ምዃኑ፣ ፍልይ ዝበለ ምስ ብሄረ ብሌን ኣብ ቅንያት መስቀል ዝግበር ዕላላት ጸኒሕና። ብጣዕሚ ደስ ኢልኒ። ከማይ ደስ ዝበለኩም እንድሕር ኮንኩም፣ እንኳዕ ደስ በለና ብሓበራ። ኣብ ዝሃለኹም ሃሊኹም ኣብ መላእ ኩርናዕ ዓለም ኮንኩም ነዛ መደብ እዚኣ ትከታተሉ ዘለኹም፣ ርሑስ ቅንያት ሃንሰ መስቀል ክኾነልና፣ ርሑስ ኣውደ ዓመት ክኾነልና እናተመነኹ፣ ማማ እውን ትብሎ ተልይዋ ናብ ማማ ከስግረኩም እየ። ራይ ጽቡቕ፣ ጽቡቕ፣ ብሓቂ ጽቡቕ። ነቲ ከምዚ ጽቡቕ ዕላማ ዘለኩም ዕላማኹም እስመረልኩም። ኣሜን። ከምዚ ዕላማታት ከኣ ደቅና ዝኾነ ዕላማ ብሩህኒ በሊሕኒ ኮንኩም ከምዚታት ኣካይድኩም ሃገርኩም ንኸተማዕብሉ፣ ሕሳብኩም ንኸተስምሩ ዮሃንስ ብሰላም ንዓቢናን ኣኪቡ ንንእሽቶናን ኣዕብዩ ንንእሽቶናን ኣዳቢሩ ኣብ ሰላም ንዓመታ ብሰላም የጽንሓና። ቅድሚኡ ከኣ ንኣኽና ዝኸውን ንኣኹም ዝኸውን ከኣ ከምዚ መበራርሂ ይፍጠረልና። ኣሜን። ይፍጠረልኩም ከኣ እዞም ደቀይ፣ ሕሳብኩም ከኣ ይስመረልኩም፣ ኣሜን። ሃገርኩም ከኣ ጠጣሓልኩም። ኣሜን። ምስጋና ንኣምላኽ፣ ምስጋና ከኣ ንኣኹም ወፊርኩም ክትኣትዉ ጽኑዕ ክትረግጹ። ኣሜን። ንሕና ከም ህዝቢ ናትና ባህሊ፣ ናትና ኣነባብራ፣ እቲ ናትና ታሪኽን ቀጻልነቱን ኣገዳሲ ስለ ዝኾነ፣ ኣኣብ ዘለናዮ ኮይንና እቲ ባህላዊ፣ እቲ ባህልና፣ እቲ ልምድና፣ እቲ መንነትና ዓቂብና ክንከይድ እንዳተላበኹ ንሎሚ ኣብዚ ክኣኽለና እዩ። ሎሚ ምሳና ዝወዓላ ማማ ገነት ፈሊጥኩመን ዘለኹም ኮ ፈሊጥኩመን ትኾኑ ኢኹም። ምኽንያቱ ኣብ ህድሞና ነባሪት እታ ጽቡቕ ዝኸደት፣ እታ ጽቡቕ ተቐባልነት ዝረኸበት መደብ ናይ ውድድር ኣብ መንጎ ደረፍቲ ሳራ ብሌን ትዝክርዋ ትኾኑ ኢኹም። ካልኣይቲ ኮይና ተዓዊታ ነይራ። ኣዲ ዓይነይን ዝኾና ዘለዋ ምሳና ብድሕሪ መጋረጃ ዝወዓለት እውን ይርጋኣለም ሓፍታን ሳራ ተኽለሰንበት ብሌን። በዚ ኣጋጣሚ እዚ ኣብ ዘለኽዮ ከመስግነኪ ይፈቱ። ምኽንያቱ ነዚ ሎማዓንቲ እዚ ክንውዕል፣ ነዚ ባይታ ኣጠጢሓትልና ኣዳልያትልና ዝጸንሐት ሳራ ተኽለሰንበት ብሌን እያ። እንዳመስገና ማማየ ምሳኻ ብምውዓለይ ብጣዕሚ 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 ደስ ኢሉኒ እዩ ውዒሉ። ምሉእ ግበረልና ንኹላህና። ኣነ እውን እመስገን ኣምላኽ ደቅና ከምዚ ኮይንኩም ማዕቢልኩም ከተማዕብሉ ንዕላማኹም ንባህልኹም ከምዚ ምንቅስቓስኩምኒ ምዕዋትኩምኒ ብሓቂ የሓጉሰና። ዕድመ ሃብኩም። ኣሜን። ዕድመ ሃብኩም፣ ግዜኹም እጠጣሓልኩም፣ ዝሓሰብኩሞ ከኣ ኣስመረልኩም። ኣብዚ ድብሎ ዝነበርኩ ከኣ ይፍለጥኒ፣ ገሊኡ ናይ እርጋን ከየርኢ፣ ገሊኡ ናይ ክስታይ ከይከውን ከኣኒ ንኹሉ ከሓሒልኩም ኣጸባቢቕኩም ባዕልኹም ነቲ ዕላማ ብጽቡቕኒ ምስ ሰብ ጽቡቕኒ ይሓውሰና። እንሻላ ደሓን እንሻላ። ወናማት ካባና ዝወደቐ ንስኹም ከተልዕልዎ ከኣ ደሓን ጽቡቕ ምስ ሰብ ጽቡቕ ግበረልና፣ ጽቡቕ ከኣ ሃብኩም። ኣሜን ኣሜን። ጽቡቕ ሃብኩም። ነዚ ዕላማ ከምዚታት ጌርኩም ከኣ ክትጎሳጎሱ ክትጉስጉሱ ከኣ ጽቡቕ ግዜኹም እጠጣሓልኩም። ኣሜን ኣሜን ኣሜን። ሰላም ይሃበና ብሓቂ ንኹላህና። ዝሓሰበ ሕሳቡ ከስምረሉ፣ ኣሜን። ዕላምኡ ክገብረሉ፣ ምሉእ ሰላም፣ ምሉእ ሕሳብ፣ ሰላም፣ ጥዕና ኸዓ፣ ጥዕና ይወሳኒ ኸዓ፣ ጥዕናን ዕድመን፣ ዕድመን ጥዕናን ይሃብኩም፣ ዕድመን ጥዕናን ይሃብኩም። ኣሜን ኣሜን። ሰላም ንፍቕርን ከኣ ይሃበና። ንብምሉእኩም ኣብ ዘለኹሞ እዚ ምረቓ እዚ ክበጽሓኩም ኣሜን ኢለልኩም ኣለኹ። ሰናይ ቅነ። ኣሜን። ሕጂ ዕርፍቲ እያ። እንታይ መዓረይ። እንሻላ። ዕድመን ጥዕናን፣ ዕድመን ጥዕናን፣ ዕድመን ጥዕናን። ከም ጋባ፣ ከም ጋባ፣ ከም ጋባ ፍረይ፣ ከም ጒላ ፈልሒ። እንሻላ ኣደ ሸውዓተ ግበርኪ። ኣሜን ኣሜን። እንሻላ ዕድመን ጥዕናን ይሃብኪ። ወፊርኪ እተዊ ምስ ኣሕዋትኪ ምስ ስድራኺ። ኣሜን። ኣሜን ማሚተይ። ምስ ሃገር ማዕረ ከዓ ሰላም ንፍቕርን ይሃበና። ኣሜን። የቐንየለይ ብጣዕሚ። ጥዕና ሃበና፣ ጥዕና፣ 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 ሙሉእ ሓጎስ ይግበረልና። ሃዞም ደቀይ ሙሉእ ሓጎስ፣ ሙሉእ ሓጎስ፣ ሙሉእ ሓጎስ፣ ሙሉእ ሓጎስ። ንስኹም በቲ ዕላማኹም ክትሕጎሱ፣ ንሕና ከዓ ህልዋት ኮይንና በቲ ዓቕምና ነዚኣ ክንቅበለኩም፣ ነዚኣ ከምዚኣ ጉዳይናን ሃገርናን ክነፀውዕ፣ ባህልናን ከነማዕብል ንርከብ ግበረና። ሃዞም ደቀይ። ኣሜን፣ ኣሜን፣ ኣሜን። ያላ። ቻው። እራይ በሉ። ቀኒየልና፣ ቀኒየልና።